ክቡራት ተኸታተልትና ከመይ ቀኒኹም? ቅድሚ ናብ ምዱብ መደብና ንኣቱ ኣቐዲመ ምስጋናይ ኩሎም ኣብ ውሽጢ ዓድና ኤርትራ ይኹን ኣብ ወጻኢ ኮይኖም ኣብ ቅድመ ግንባር ተወዚዖም ነዚ ከቢድ ለበዳ ኮሮና ቫይረስ ዝምክትዎ ዘለዉ ሓኻይምና፣ ነርስታትና፣ ፋርማሲስትና፣ ፓብሊክ ሄልት ኦፊሰርና፣ ተሓጋገዝቲ ጥዕናን ብሓፈሽኡ ኸኣ ኣብ ሞያ ሕክምና ዘለዉ የሕዋትናን የሓትናን ምስጋናናን ሞጎስናን የቕርብ። ቀጺለ ኸኣ ክብርን ሞጎስን ነቲ ኩሉ ወዲ ዜጋ ሓወይ፣ ሓፍተይ፣ ጽጉም ጎረቤተይ፣ ህዝበይ እንዳበለ ዝሕግዝ ዘሎን ዝተሓጋገዝ ዘሎን ተጻዋዋሪ ጽኑዕ ህዝብና የመስግን። ናይ ሎም መዓልቲ ኣርእስትና ተጻዋርነት፣ ጽንዓት፣ ምጽማም ወይ ከዓ ሬዚልያንስ እዩ። ዝሓለፈ ሰሙን እቶም ተኸታተልትና ዝነበርኩም ደቅና ሙኒር ብርሃኑ፣ ሳራ ዓሊ ምስ ሓፍትና ጸጋ ስዩም መድሂን ኮይኖም ብዛዕባ ተጻዋርነት፣ ጽንዓት ፍልጠቶም ለጊሶምልና ነይሮም። ብፍላይ ከዓ ሓፍትና ጸጋ ክልተ ግዜ ናይ ፕሬሲደንሻል ሪዲንግ ሜዳል፣ ናይ ዋይት ሃውስ ቮሎንቲር ፕሬሲደንሻል ሜዳል ብግዜ ቡሽን ኦባማን ዝወሰደት ብዛዕባ ጽንዓት፣ ተጻዋርነት፣ ትሕትና፣ ኢንተሌክቹዋል ሂሚሊቲ ሒዝካ ነቲ ፍልጠትካ ነቲ ጸጋኻ ከመይ ጌርካ ናብ ረብሓ ሓባር ህዝቢ ተካፍሎ እሞ ዕዉት ውሽጣዊ ህድኣት ርግኣት ዝመልኦ ናብራ ክተሕልፍ ከም እትኽእል ሓቢራትና ነይራ። እዚ ኸኣ እቲ ከምቲ እሳ ዝበለቶ እንታይ እዩ እቲ ፐርፐዝ ናይ ህይወትካ ዝብል፣ እንታይ እዩ እቲ ተልእኾ ህይወትና ዝብል ኣርእስቲ እዩ ነይሩ። እሞ ተጻዋርነት ክንብል ከለና እንታይ ማለትና ኢና? ተጻዋርነት ክበሃል ከሎ ብዙሕ መንገድን መልክዕን ክወሃቦ ይኽእል እዩ። ገለ ካብቲ ክወሃብ ዝከኣል መግለጽታት ብምጥቃስ እምበኣር፣ ዘጋጥመካ ብድሆታት ስዒርካ ናብ ንቡር ወይ ከዓ ዝበለጸ ኩነታት ምምላስ፣ ወይ ከዓ ኣብ ጽንኩር እዋን ከመይ ጌርካ ዘለካ ቅርጺ ከየቀየርካ ዘለካ ቅርጺ ዓቂብካ ወይ ከዓ ተዓጻጺፍካ ንጽንኩር ኩነታት ትሰግሮ። ስለዚ ተጻዋርነት እምበኣር ብቐንዱ ሓደ መላለዪ ባህሪ ናይ ሓደ ወዲ ሰብ ወይ ከዓ ናይ ሕብረተሰብ ብሓፈሻ እዩ። ተጻዋርነት ካብ መንገድታት ዓወት፣ ሓደ ካብ መንገድታት ዓወት እዩ። ናብ ዓወት ዝወስዱ ዝተፈላለዩ መንገድታት እኳ እንተሃለዉ፣ እቲ ብቐዳምነት ዝስራዕ ግን እቲ ራእይ እውን ራእያ ቪዥን እዩ። እዚ ራእይ እውን ራእያ ዘይብሉ ናበይ ይኸይድ ከም ዘሎ እውን ክፈልጥ ኣይኽእልን እዩ። እንተ ደኣ ዘይብልካሲ፣ ቪዥን እንተ ደኣ ዘይብልካ ናበይ ክትከይድ ከም ዘለኻ ከማን ንክትፈልጥ የሸግረካ ማለት እዩ። ምስ ራእይ ተተሓሒዝካ ኸኣ እንተ ዘይብልካ ኸኣ ዕላማ ሽቶ ክህልወካ ኣይኽእልን እዩ። እዚአን ተተሓሒዘን ዝኸዳ እየን። ምስአን ዝተተሓሓዛ ኸኣ ንጹር ዕላማ እንተ ዘይብልካ ድማ እትገብሮም ነገራት ኣብ መፈጸምታ፣ ኣብ ዓወት፣ ኣብ ኤግዜኪዩሽን ንኽተብጽሖም ቁሩብ የሸግረካ። እዚ ከም በዓል ኣይንስታይን ከም ዝበልዎ፣ "A vision without execution is called illusion" ይብሉ። ስለዚ ነቲ ኩሉ ዝመደብካዮ፣ ፕላን ዝገበርካዮ ገለ ከመይ ጌርካ ናብ መፈጸምታ ተውዕሎ እዩ ማለት እዩ። ብሓፈሽኡ ተጻዋርነት ዘለዎም ሰባት ፍሉይ ዝኾነ ቅኒት ሕልና ማይንድሰት፣ ፍሉይ ዝኾነ ቅኒት ሕልና ማይንድሰት ጥበብን ዝውንኑ ኮይኖም ኣብ ከባቢኦም ዘጋጥሞም ብድሆታት ብርእሰ ተኣማማንነት ክሰግርዎ ኣይጽግሞምን እዩ። እምበኣርከስ ነዚአን ዝገለጽክወን ክልተ ሰለስተ ነገራት፣ ራእያ ወይ ራእይ ቪዥን፣ ዕላማ ሽቶ ጎል፣ መፈጸምታ ዓወት ድማ ኤግዜኪዩሽን፣ ነዚአን ጠሚሩ ኣወሃሂዱ ናብ ሙሉእ ዓወት ዝበጽሐ ሓውና መብራህቱ ክፍለዝጊ ሎም መዓልቲ ዕድመና ኣኽቢሩ ምሳና ኣሎ። ከምኡ እውን ዶክተር ጸጋይ በርሀ ሓኪም ሓንጎል ክሊኒካል ፕሮፌሰር ኣብ ኣልበርታ ዩኒቨርሲቲ ኣብ ካናዳ ምሳና ኣሎ። ከም ልሙድ ድማ ፕሮፌሰር ኢያሱን ዶክተር ሸዊትን ምሳና ተቐሪቦም ኣለዉ። እምበኣርከስ ግዜና ከየጥፋእና ተቐዳዲምና ናብ ኣጋይሽና ንኽንኣቱ፣ መብራህቱ እንቋዕ ደሓን መጻኻ። በዚ ሕጽረት ናይ ግዜ ዘሎካ ንዕኡ ድኻምካ ገለ ከይጸብጸብካ ምሳና ምምጻእካ ነመስግን። ሕጂ ፍቓድካ እንተ ደኣ ኮይኑ ብዛዕባኻ ቁሩብ ተተዕልለና፣ መን እዩ መብራህቱ እንተተዕልለና ጽቡቕ ነይሩ። ሕራይ፣ የቐንየለይ ዶክተር ባይሩ፣ ዶክተር ጸጋይ በርሀ፣ ካልእ ኣብኡ ዘለኹም ንጽቡቕ ክትሓስቡ ተስሚና ጽቡቕ ተስፋ ገብር። ቁሩብ እቲ ትግርኛ ስለ ቁሩብ ብርትዓኒ ክትረዳድኡኒ ተስፋ ገብር። ግን ኣሕጺረ ንሸምኻንኩ ኣነ መብራህቶም ርእሶም ስባሕቱ ክፍለዝጊ ኣብ ዓዲ ጎምቦሎት፣ ዓዲ ኣቦይ ማለት እዩ። ኣብ ወጣሽ በርሀ መሃንዘል ከዓ ዓዲ በያኒ ጥቓ ዓረዛ። ኣብኡ ንእሽተይ ከለኹ እየ ወፂአ ኣብ ኤርትራ በቲ ንፈልጦ ኩሉ ውግእ ናይ ኢትዮጵያን ናይ ኤርትራን ዝነበረ ባባ ማለት፣ ኣብ እግሩ ንሱዳን ከይዱ፣ ከምዚ ኣብ መጽሓፍ ዘንተኽዎ 7 መዓልቲ ወሲዱሉ ማለት እዩ። ከም 225 ማ ክኸይድ ካብኡ ኣብ ሱዳን ብዙሕ ግዜ ገይሩ፣ ግን ጻዕሪ ናይ ናቱን ናይ በዓልቲ ቤቱን ደቂ ከዓ ሽዱሽተ ኢና ብዓዲ ተሪፍና በይንና ነርና 5 ዓመት ማለት እዩ። ስጋብ ሽዑ ኣብ ሱዳን ሰሪሑ ደብል ንዓጥልያን ኣትዩ ማለት እዩ። ኣብኡ ብመለተንኪኤል ሓጊዛቶ ኣትዩ ኣብኡ ከዓ ስራሕ ከም ኩሉ ትፈልጥዎ፣ እቶ ክቶ እዩ ዘሎ ኣለና። ኩሉ ክትገብሮ ይትኽእል ኢኻ። ዝተዋሃበካ ስራሕ ሲ ንደቀይ ወይ ንዓይ ወይ ንህዝበይ ኢልካ ትሰርሕ ስለ ዝነበረካ፣ ከምኡ ኣብ ኦፊሲና ዝበሃል ዓጥልያን ይሰርሕ ነሩ። ናይ ስራሕ ኦፊስ እጥርዮ፣ ካልእ ከዓ ናይ በረድ ገለ መለ ደሎ ኣብ ዓጥልያን ከዓ ኣፀራርዮ ነሩ። ግን ብዕርክነት ሒዝዎ ምስቲ ሓላፊ ናቱ ሓሚድ ብሎ፣ ዳክተር ብረንድች ዝበሃል ማለት እዩ ብናይ ኢኮኖሚክስ። ኣብኡ ከዓ ንሱ፣ ባባ ክፅዕር ምስ ረኣዮ፣ "እንታይ ደኣ እዚ ኩሉ ትፅዕሮ ዘለኻ ፅቡቅ ጌርካ ትሰርሕ ገለ መለ" ኢሉ ተዕልሉ ምስ ጀመሩ የዕሩኽ ኮይኖም ማለት እዩ። ንሕና ግን ኣብ ዓዲ ከምቲ መብዛሕትኡ ትፈልጦ ኣብ ዓዲ በያኒ ነርና፣ ዓዲ ጎምቦሎ ነርና፣ ኣብ ከተማ ኣይከናን ዓቢና። ክንዲ እቲ ኤሌክትሪክ ድዩ ከምቲ ማይ ናይ ዝመፅእ ካብ ፊስቶ ኣይነበረን ከምዚ ንሪኦ ስጋብ ሕጂ ዘሎ። ኣብኡ ግን ማማ ፅዒራ ንዓዲ ጎምቦሎ ክንከይድ ማለት እዩ። ኣብ ቁሩብ ንጥቓ ኣብ ሰላዕ ዳዕሮ ድዩ በሰመራ ክንመሃር ኢላ ቁሩብ ትሓለልና ነራ። ስለዚ ድሕሪ 5 ዓመት ምፍልላይ ናብ ዓጥልያን ተራኺብና ማለት እዩ። ኣብ ዓጥልያን ከዓ ኣነ፣ you know፣ 5 ዓመት፣ ካብ ዕለት፣ 5 ዓመት ስጋብ 10 ነቦይ ረኣኽዎ ማለት እዩ። ኣነ ኣብቲ ኤርፖርት ጎየ ከይደ ናብኡ ናብ ባባ ማለት እዩ። እሱ መርሃዊ ኢልኒ። መርሃዊ ከዓ ምንኣስ መናእሰይ ሓወይ ማለት እዩ። ኦ፣ ኖ፣ ኖ፣ ባባ፣ ኣነ መብራህቶም እየ ኢልዎ። ዋይ ደቀይ፣ ዋይ ደቀይ። ኣነ ደኣ እዚ ኩሉ ሰልን ሰደልኩም፣ ክዳውንቲ ዝሰደልኩም፣ ካብ እቶም ካልኦት ሰብ ኣብ ህዝብና ዘለዉ ከመይ ደኣ ተወፂኦም ኣለዉ ኢሉ ክበኪ ጀሚሩ። ግን ማማ ከዓ ፈለማ ግዜ ነፋሪት ስቅል ኣለና፣ ቋንቋ ይንኽእል፣ ገለ ይንኽእል፣ ንኸዶ ሰብ ንፈልጦ ኢና ነርና። ስለዚ፣ ዋ፣ ናይ ቁመትን ናይ ሚዛን ሴት ክየካ ኣሎ፣ ጥራሕ ኩሎም ዘለዉ ብሓንሳእ ጥራሕ ቁፀረለይ እያ ትብል ኣላ ማለት ሲ። ብርታዕና ይነሩ ንኩልሃና፣ ካብኡ ብኸምኡ ተጀሚሩ፣ ኣብ ዓድና ምስ ኣተና እቲ ትምህርቲ ጀሚርና ማለት እዩ። ግን ንስዊድን ከዓ ክንከይድ ፈቲና ነርና፣ ንካናዳ ክንከይድ ፈቲና ነርና። ቀሲልና ግን ሽዑ ኣብ ኦክቶበር 21st ወይ 1987 ኣብ ኣሜሪካ መፂና ማለት እዩ። ኣብዚ ምስ መፀና ግን እንታይ ኢሎምና ወለድና፣ ማማን ባባን፣ "ፃዓሩ፣ ትፈልጥዎ ከምቲ ኣብ ዓድኹም ዕድል ከም ዝስለደለስ ንሕና ኣይረኸብናዮን፣ ኣኮታትኩም ወይ ሓቦታትኩም ኣይረኸብዎም፣ ደቂ ሓቦኹም ደቂ ሓትነኹም ከማን ኣይረኸብዎን። ስለዚ ሲ እቲ ዕድል ተረኺብኩም ዘሎ በጃኻትኩም ፃዓሩ" ኢሎም ኣቢሉና ማለት እዩ። ንሕና ከዓ ዋ ሰዓት 4:30 ናይ ንግሆ እዩ ተሲኡ ደብለና ነሩ። ከነፅንዕ ብትግርኛ ናይ እንግሊሽን ናይ ትግርኛን ሓንቲ ዲክሽነሪ ነይራ። ብኣኣ ከነፅንዕ ተስኣና ነሩ ቅድሚ ሰዓት 7:30 ቤት ትምህርቲ ምኻድ ማለት እዩ። ስለዚ ሲ ፃዕርነት፣ ወይ ከዓ ጎል ክትብል ድሕር ኮንካ ክትፅዕር ኣለካ። ኣብኡ ንዕና እሱ ተተኺሉ። ኣነ ብጉያ ዝፍለጥ ግን ንኩላህና ኣሕዋተይን ኣሓተይን ሲ ብትምህርቲ እቲ ቀዳማይ ነጥቢ ወለድና ክንዕወት ደልዩና። እሱ እዩ ትምኒቶም ነሩ። ንኣሜሪካ ምምፃእና ሲ ብስፖርት ይከነ ብገለ ይከነ ጥራሕ እታ ዕድል ፍጠር እያ ብትምህርቲ። ብኣ ከዓ ኣብ ኣሜሪካ ክትምዕብል ትኽእል ኢኻ ኢሎም እዮም ኣቢሎምና። ካብኡ ናብ ሻውዓይ ክፍሊ ግን ኣነ ኣብ ፊዚካል ኤዱኬሽን ክላስ ከሎ ማለት እዩ፣ ኣብ ሩዝቨልት ጁኒየር ሃይ ዝበሃል እቲ ፒኢ ቲቸር መምህርና፣ "ኣጆኹም ድሕሪ ፅዒርኩም ኤ ክበኩም እየ፣ ድሕሪ ትፃወቱ ጀሚርኩም ማእኸል ገለ መለ ግን ፅቡቅ ነጥቢ ከተምፅኡ ትኽእሉ ኢኹም" ኢልና። ኣነ ስዒረ ናይ ንሓይለይ ጎየ ማለት እዩ። ኣብኣ ከዓ ብዕድል ኣምላኽ ናይ እቲ ጊፍት ተለ ነበረ። 5 ደቂቕን 20 ሰከንድን ጎየ። ዋ፣ እዚ ድኻ ንፉዕ እንዲኻ፣ ንኦሎምፒክ ትኸይድ ኢኻ ገለ ኢሉኒ። ዋ፣ ኦሎምፒክ ዳ፣ እታ ካናቴራ ክላብ ትብል ዳ ሃበኒ እምበር ወይ ከዓ ሃበኒ እምበር ኦሎምፒክ መን ኣይፈልጦን እየ ነረ። ስለምንታይ ብኤሌክትሪክን ብማይ ስለ ዝዓበልና ኣብ ቴሌቪዥን ፈለማ ግዜ ዝረኣኽዎ ወዲ 10 ዓመት ከለኹ ኣብ ዓጥልያን ማለት እዩ። ዋ፣ ከመይ ገይሮም እዞም ሰብ ከማን ኣብ ቴሌቪዥን ኣትዮም ኢለስ ቁሩብ ተደኒቐ ነረ ማለት እዩ። ስለዚ ግን ኣምላኽ ጥዑም እዩ። ከምኡ ምስ በለኒ ንባባ ከይደ ሓተየ ሽዑ። ባባ ፍጹም ሓወይን ፍጹም ብርሃንን ኣኽሊሉ ሓወይን ጎዩ ስለ ነበሩ ሩዝቨልት ጁኒየር ሃይ ክላብ ሸርት ስለ ወዲኦም ዝኸዱ ነበሩ ገዛ ፍለጥ ይነበሩ ማለት ስፖርት ድሕሪ ፅቡቅ ከይካ ነጥቢ ወሃብ ኢኻ። ሕጂ ኣነ ከዓ ዋ፣ ንዖም ከምኦም ክኸውን ፍትን ነረ። ስለዚ ከምኡ ምስ በልኩ ገዛ ምስ ከይድ ምስ መለስኩ ንባባ ዋ፣ ኦሎምፒክ ክትኸይድ ኢኻ ገለ ኢሉኒ እቲ ኮች። እንታይ ዲኻ ገርካ ኢሉኒ። እዋ፣ ጎየ። እንታይ ጎይኻ እሞ? እዋ፣ 5 ደቂቃን 20 ሰከንድ ጎየ እያ። እዋ፣ ሓቂ ድዩ እዚ ደኣ? እንድዒ ከማን በዓል ኣኽሊሉ ከምኡ ጎዮም ድዮም፣ በዓል ፍጹም ጎዮም ጎዮም? ኖ፣ ኖ፣ ከምኡ ኢሉኒሲ ናይ ኦሎምፒክ ገለ። እንታይ እዩ ኦሎምፒክ ኢለዮ። ዝወደአ ኦሎምፒክ ደኣ 4 ዓመት ዝካየድ ብናይ ፒስ ክብለካ ከሎ፣ ሰላምን በገለን ኩለን ህዝበይ ተኣኪቡ ንስፖርት ኮምፒቲሽን ክገብር ከሎ ኣብኡ ዝሳተፉ ገለ መለ ሓሙሽተ ሰርክል ወይ ሪንግ ኣለዋ ብልኒ። ብኣያ ተጀሚራ ማለት ካብኣ ኒኖ፣ እዋ፣ ባባ ከዓ ኣባርቲዕና ማለት እዩ ንኩልሃና፣ ማማ እውን ሓጊዛሃና ብኩሉ ኣብ ሃይስኩል ክንሳተፍ። ካብኡ ሃይስኩል ከዓ ምስ ጋንታ ብሓንሳእ ነርና፣ ፍጹምን ኣኽሊሉን ኣነን፣ ናይ ክሮስ ካንትሪ ዝበሃል ተሳቲፍና ነርና። ኣብኡ ከዓ ናይ ሙሉእ ሳን ዲየጎ ካውንቲ ዝበሃል ኣብ ካሊፎርኒያ ስዒርናዮ ማለት እዩ። ሕጂ ካብኡ ምስ ከድና ኣብቲ ናይ ሙሉእ ካሊፎርኒያ ቻምፒየንሺፕ ምስ ከድና ከዓ መበል ሻሙናይ ብጋንታ ወፂና። ኣነ ከዓ መበል 25 ኣብ ሙሉእ ናይ ስቴት ካሊፎርኒያ ናይ ዲቪዥን 1 ዝበሃል ነጥቢ ምፅየ ማለት እዩ። ግን ስዒረ ኣይኮንኩን፣ ግን ተስፋ ዝገበርኩ ኣነ ሕጂ ታሽዓይ ክፍሊ ዝበለፅኩ ኣለኹ። ኣብታ 10ይ ክፍሊ ምስ ረኣኹ ከምኡ ክቕፅሎ ዝበለፅኩ 10ይ ክፍሊ ኣብ ካሊፎርኒያ ክኸውን፣ ሽዑ ከዓ ኣብ ጁኒየር ምስ ኮንኩ ከዓ ከምኡ ክገብር ተስፋ ገብር። ግን ሲኒየር ምስ በፃሕኩ ነታ ናይ ስቴት ቻምፒየንሺፕ ክስዕራ ተስፋ ገብር ኢለ ተቆፃፂረ ወይ ከዓ ሽቶ ሒዘ ኣለኹ ማለት እዩ። ስለዚ ብኡ ምስ ጎይኩ ኣብኡ እየ ስዒረዮ ከዓ መወዳእታ ምስ በፃሕኩ፣ 12 ክፍሊ ምስ በፃሕኩ ካብኡ ስኮላርሺፕ ገለ መለ ረኺበ ናብ UCLA። ብዙሓት ደለናኒ ነረን፣ ግን ኣነ እቲ ናይ ዳይቨርሲቲ ናይ ሕውስዋስ ናይ ህዝቢ ስለ ዘሎ ኣብ UCLA ኣብኡ ሙሉእ ስኮላርሺፕ ሂቦምኒ። ቁሩብ ትምህርቲ ጽቡቕ እየ ዝኸይድ ነረ፣ ግን SAT ዝበሃል መርመራ ድህብዎ ብርትዓኒ ነበሩ። እቲ ቋንቋ ቀዳምነት ናህና ስለ ዘይኮነ ብርትዓኒ ነበሩ ማለት እዩ። ግን ዕድል ስኮላርሺፕ ምስ ተዋሃብኩ 5 ዓመት ንUCLA መሪፀ ማለት እዩ። ኣብኡ ከዓ ጽቡቕ ነጥቢ ምፅአ፣ ግራጁዌት ምስ ገበርኩ ካብ ዩኒቨርሲቲ ኣብኡ ብኮሚኒኬሽን ኤንድ ቢዝነስ ከብል ጀሚረ ማለት እዩ። ናብ ተስፋሲ እቲ ኩሉ ሓይለ ናብ ቅድድም ከሳትፎ ጀሚረ ማለት እየ። እታ ዲፕሎማ ባባን ማማን ኣጆኻ ዘወደይ ክትበፅሕዋ ኣለኩም ዝብሉና ነበሩ። እሳ ስጋብ ዝውዳእሲ ኣይቀሰንኩን ማለት እዩ። ካብኣ ምስ ወዳእኹ ግን ስጋብ ሕጂ ከማን ዝ2 ዓመት 3 ዓመት ትገብር እቲ ሓይለ መብዛሕትኡ ናብ ጉያ ይኸይድ ነሩ። የቐንየልና መብ። እዚ ምሳኻ ተመሳሳሊ ግዜ ዝጀመሩ ከምዚ ከማኻ ዝጀመሩ ገለ ምን ኣይሰኣኑን፣ ገሊኦም ከማን ትፈልጦም ትኸውን። ሕጂ እንታይ ንዓኻሲ እንታይ ብኸመይ ተዓዊትካ? ንምንታይ ኣብ ዝበፃሕካ በፂሕካ? እንታይ ይፈልየካ? ኣነ ናተይ እኳ እቲ ፃዕርነት እየ ድብል፣ ካልእ እኳ ጊፍት ሲ ማለት ኣብ ሃይስኩል ዝቀደሙኒ ምሳይ ነሮም፣ ካባይ ድሓመሓይሹ ዋላ ታሽዓይ ክፍሊ ድዮም 10ይ ክፍሊ ዝቀደሙኒ ነሮም፣ ኣብ ዩኒቨርሲቲ እውን ከምኡ ነሩ። ግን እቲ ንዓይ ደበለኒ እቲ ዕድል ክትረክብ ከለኻ ከምቲ ኣነ ርእየ ኣብ ዓድና ወዲ 10 ዓመት ስለ ዝኸውን ስለ ነበርኩ እንታይ ፃዕርነት እቲ ዕድልሲ ከይድካ ዕንጨትካ ክትወፍር፣ ከይድካ ማይካ ከተምፅእ፣ ኣብ ፊስቶ ኣይኮነ ንመፅእ ዘሎ ወይ ኤሌክትሪክ ኣብ ሃገረሰብ ከዓ ክቦ ከለኹ ሲ እዚ እንታይ ዝበሃል ዕንጨት ከይድና ደይብና ገረብ ከነውፅእ ኩሉ ሲ ዝረኣየካ ስኻ ከዓ ኣብዚ ጉያ ሲ ጊፍት ኣለኒ፣ ናይ ኣምላኽ ጊፍት ዝሃበኒ እዩ እሱ። ግን ቀሊል ነገር ከዓ ንዓይ መፀለይ ነሩ ማለት እዩ። እቲ ፓሽን ናተይ ኣለኒ። ግን ፃዕሪ ከዓ ኣገዳሲ እዩ። ስፔሻሊ ናይ ጉያ ሲ ንፃዕሪ ኢልካ ዳኻ ትኣቱ እምበር ንቀሊል ነገር ኣይኮነን። 10 ኪሎ ሜትር ድዩ 5 ኪሎ ሜትር ድዩ ወይ ከዓ ማራቶን ክትከብል ሲ ቀሊል ኣይኮነን። ብሓንቲ ለይቲ ወይ ብሓንቲ ሰሙን ወይ ብሓንቲ ወርሒ ክትበፅሖ ነገር ኣይኮነን። ግን ቀሰ ኢልካ ህድእ ኢልካ እንታይ ተማሂረ ካብቲ ዝሓለፈ ከመይ ገይረ ከመሓይሽ ኢልካ ተመጣጠለካ ምሳኻ ምስቶም ኮች ናትካ ድዩ ወይ ከምዚ ናይ ኤጀንት ናይ መርሃዊ ድዩ ወይ ከዓ በዓልቲ ቤተይ ኩሉ ርዳዳደድኦም ምዃኑ እንታይ ድሓስቦ ዘለኹ ሲ ኣገዳሲ ስለ ዝኾነ ንዓይ ንዖም ከዓ ኣገዳሲ ኮይኑ ተሰሚዕዎም ክሕግዙኻ ከመይ ገይሮም ክሕግዙኻ ከዓ እሶም ከዓ ይውህቦም ማለት እዩ። እሶም ከዓ ኣብ ጎናኻ ኣለካ፣ ኣብ ጎናኻ ኣለና፣ ኣጆኻ፣ ኣሕዋት ድዮም ኣሓት ድዮም ኩሉ ሻዕ ከምኡ ፅቡቅ ነጥቢ ከተምፅእ ስለ ድምነዩ ከዓ ሓገዝ ከዓ ኣለዩ። ስለዚ ኣነስ ኣነ ደኣ በይነይ ደኣ ዋላ እታ መዓልቲ ቅድድም ቀዳድማ እምበር ብዙሓት ብዙሓት ህዝቢ ንዓይ ሓገዙኒ። ካብ ስፖንሰር ድዩ፣ ካብ ቤተሰብ ድዩ፣ ካብ ወለድቲ ድዩ፣ ካብ ኣሕዋት ድዩ፣ ሓታት ድዩ፣ ወይ ካብ በዓልቲ ቤተይ ድዩ፣ ወይ ከዓ ካልእ ከማን ኣብ ብሽክለታ ኮይኖም በይነይ ክዕለም ከለኹ በይነይ ጥራሕ ከይከውን ብሽክለታ መፅኦም ድማጣጠኑ ምሳይ ነሮም ድስሕቡኒ ነሮም ማለት እዩ። ሕጂ ሲ ፊዚካል ቴራፒ ኣለካ፣ ሓካይም ክሕግዙኻ ደደልዩ ኩሉ ሲ ናተይ ደኣ ናይ ጋንታ ሓደ ሰብ ደኣ እታ ቅድድም መዓልታትን እምበር ናብኣ ክትዳሎ ኩሉ እዩ ሕግዘካ ደሊ። ኣራይ ፅቡቅ። እንተ ደኣ ዘይተጋግየ መብ ሓደ ሰለስተ ዝኸውን መፅሓፍቲ ፅሒፍካ ፓብሊሽ ጌርካ ኣለኻ መስለኒ ዶ ሓቂ? እወ፣ ሓንቲ እታ ዛንታ ናይ Run to Overcome ዛንታ ናይ ሙሉእ ናይ ህይወትና ማለት እዩ። ኣውቶባዮግራፊ፣ ከመይ ካበይ ተበጊስና ኣበይ በፂሕና። እታ ካልኣይቲ መፅሓፍ ከዓ ናይ Made for Mortals ትብላ እያ። መብዛሕትኡ ከመይ እንታይ ክትሓስብ፣ እንታይ ክትበልዕ ኣለካ፣ እንታይ ከመይ ጌርካ ትወዳደር ኣለካ፣ ስትሬንት ዝበሃል ብሓይሊ ድዩ ብምግቢ ድዩ ብትሬኒንግ ድዩ፣ ኣተሓሳስባ ሲ ምስ ስካት ዳግላስ ኢለ ፅሒፈ ኣለኹ። እታ መወዳእታ ከዓ 26 ማራቶን። መብዛሕትኡ ሰብ ማራቶን ክበሃል ከሎ ሲ 42 ኪሎ ሜተር እያ ወይ ከዓ ብማይልስ ከዓ ተሪኢኻዮ 26.2 እዩ። ግን ሰብ ክነፍር ከሎ፣ ብነፋሪት ክዛወር ከለኹ ገለ መለ ሰብ ሓተት፣ ኦ ኣነ ሰብ ሓወይ ማራቶን ገይሩ ኣብዚ ቺካጎ ድዩ ወይ ከዓ ኣብ ቦስተን ድዩ ወይ ኣብ ኒውዮርክ ድዩ ገለ ብሉካ ዘንትውካ ነው። ዋ ክንደይ እዚ ናይዚ ማራቶን ንስኻ ትገብሮ ዘለኻ ከ? ዋ ማራቶን ኩሉ 26.2 ማይል፣ 26.2 ማይል እዩ። ግን ኣነ ከምኡ ክገብር ክፍትን ከለኹ ኣይፈለጥኩዎ ነይረ፣ ብነዊሕ ስለ ዝኾነ። ግን ሓንሳብ ምስ ጀመርክዎ ኣነ ከዓ ህዝቢ ክምህር ስለ ዝደሊ ሓንቲ ማራቶን ንሓንቲ ማይል ኢለ ብኡ ወዲአዮ ማለት እቲ ናተይ ካሪየር 26 ማራቶን ኮምፔቲቲቭ ዝኸውን ኣብኡ ወዲአ ማለት። ቅደም ግን ትፈልጦ ኣለካ፣ ቀዳማይ ክገብራ ከለኹ ማራቶን ከዓ እዚኣ ሲ ክደግማ ከማን ኣይደልን እየ፣ ብጣዕሚ ኣሰኪፋትኒ እያ፣ ሃስያትኒ እያ። ግን እቲ ሆፕ ወይ ከዓ ተስፋ ደይ ምቑራፅ። ስለምንታይ እቲ ኣይሰዓርክዋን፣ ግን ታሽዓይ ወፅየት ቅድም ከዓ ነረ። ስለዚ እቲ ቃንዛ ንሰሙን ሓሊፉኒ፣ ኮፍ ክብል ክትስእን ብቃንዛ ብደይ ቃንዛ ይከለለይ ነሩ። ግን ሽዑ ከማን ንኤርትራ እየ ከማን ተመሊሰ፣ 2002 ፈለማ ግዜ ካብ ዝወፅእ ተመሊሰ ምስ ማማ ኣብኡ ምስ ከድኩ ነው ተቐንዘኽዋስ 40 ደቂቕ 50 ደቂቕ እያ ተኸነት፣ ግን ናይ 2 ሰዓትን 12 ሰዓትን እየ ጎየ። ሕጂ ምስ ረኣኽዎ ኣብ ዓድና ዋ ከመይ እቲ ህዝብና ፅዕር ስለ ዝነበረ ዝረኣኽዎ ሲ ኣነ ሲ እቲ ጉያ ሲ ምርጫ ናተይ እምበር መን ዶ ጉያ ኢልኒ ማራቶን 5 ኪሎ ሜትር 10 ኪሎ ሜትር ክገብር ኣይክእልን እየ። ግን ኣምላኽ ተስፋ ገብር፣ ጸሎት ገይረ ሓግዘኒ። ኣብኡ ከዓ ሽዑ ቀይርለይ እቲ ናይ ማራቶን ካልኣይ ክገብር ከለኹ እዋ ኣነስ እሞ ክገብር ኣለኒ፣ ህዝበይ ከማን ዝስዕር ዘሎ ከም ዝገብሩ ሲ ኣነ ከማን ክደፍእ ኣለኒ ሓይለይ። ግን ኣምላኽ ጥዑም እዩ ከዓ ጽቡቕ ነጥቢ ከምጽእ ጀሚረ። ኣብ ራብዓይ ግዜ እየ ናይ ኦሎምፒክ ሲልቨር ሜዳል ኣብ ግሪክ ዘምጻኽዋ። ኣብኡ ከማን ዘርእሰናይ ታደሰ ናይ ፈርስት ኤርትራ ናይ 10 ኪሎ ሜትር ከምጽእ ከሎ ኩሉ እዩ ተሓቢኑ ነይሩ። ስለዚ ሲ ብኡ ተተባባዕ፣ ኣብ ካልእ ግዜ ከማን ነቶም ኤርትራውያን ጎየይቲ ክሪኦም ከለኹ ናይ ወርልድ ቻምፒዮንሺፕ ዝበሃል ኣብ ማራቶን ምስ ኣተኹ ደኣ ሓዲገዮ እምበር ክኸይድ ከለኹ ናይ ኣብ ካናዳ ድዩ ኣብ ፓሪስ ድዩ ኣብ ፍራንስ ከይድካ ኣብኡ ከይደ ነቲ ጫማታት ድዩ ክዳውንቲ ድዩ ገለ መለ ህቦም ነይረ። መብዝሖም እውን ኣላዝቦም እየ ነይረ። ናይ ክሮስ ካንትሪ ናይ ቻምፒዮንሺፕ ትራክ ኤንድ ፊልድ ክንከይድ ከለና ተሓባበር ከምኡ ሕጂ ሲ ማራቶን ኢለ ጽሒፈ ማለት እዩ። ጽቡቕ። ኣብታ Made for Mortal ትብል መጽሓፍ ዝሓተምካያ ሰለስተ ረቋሒታት ንክትስዕር ሲ ሰለስተ ረቋሒታት የድሊ ኢልካ እንታይ ዝበሃል ጌርካ? ሓደ እቲ ሽቶ፣ setting goals፣ ካልኣይ ጻዕሪ፣ እታ ሳልሰይቲ ከዓ ጽንዓት፣ ተጻዋርነት፣ ፐርሰቪራንስ የድሊ ኢልካ። ሕጂ ክልተ ኣብቲ መጽሓፍካ ከማን ከም ትብሎ ክልተ ካብዚኣተን፣ ሓንቲ ናይ ጉልበት ኮይና እታ ክልተ ግን ናይ ስነ ኣእምራዊ ምቅርራብ፣ ስነ ኣእምራዊ ጽንዓት ትብል እሞ ሕጂ እስኪ ብዛዕባኡ ዶ ቁሩብ ምስ ኣዕለልካና? እቲ ሜንታል ፕሪፓሬሽን፣ ሳይኮሎጂካል ፕሪፓሬሽን ከመይ? ልክዕ ኣለኻ። እቲ ሽቶ፣ እቲ ጻዕርነት፣ እቲ ፐርሰቪረንስ ትብሎ ሲ ኩሉ ሓደ ብሓንሳይ ዝኸይድ፣ ግን እታ ናይ ሃርድ ወርክ ሲ ስኻ ኢኻ ክትገብራ ኣለኻ፣ ክትርህጸላ ኣለካ ነው። ጽዒርካ ጽዒርካ ትመጽእ ነገር እያ። እቲ ጎል ግን ከዓ ከምዚኣ ሲ ዋ ኣነስ ኣብዚኣ ክበጽሕ እየ ክትብል ኣለካ። እቲ ጎል ክትገብሮ ከለኻ ግን ፐርሰናል ክኸውን ኣለዎ፣ ናትካ ክኸውን ኣለዎ እምበር ናይ ካልእ ሰብ ክገብሮ እየ፣ ንካልእ ሰብ ኢሉኒ ክትብሎ የብልካ። ስለምንታይ ክትጽዕር ከለኻ ኣብኡ ክትዕንቀፍ ስለ ትኽእል ቀልጢፍካ ጊቭ ኣፕ ክትገብር ትኽእል ኢኻ። ስለዚ ግን ናተይ እያ ድሕሪ ኢልካያ፣ ድሕሪ ተሓሒዝካያ፣ ዋ ኣነስ እሞ ከመይ ክኸይድ ኣለኹ፣ ቁርብ ቁርብ ምሓይሽ ዘለኹ ኢልካ ትጽዕር። ምስ ጸዓርካ ድሕሪ ሓደ ሰብ ኣይትኽእሎን ኢኻ ኢልካ በል ደሓን ከርእየካ ኢልካ ከተብል ትኽእል ኢኻ እቲ ጎል ናትካ። ፐርሰቪረንስ ከዓ I guess don't give up easily እየ ክብሎ ዝደሊ። ቀልጢፍካ ከተብላ ኣይትኽእልን ኢኻ። ጎል ድሕሪ ጌርካ ሲ ኣብ ሓንቲ ሰሙን ወይ ሓንቲ ወርሒ ወይ ኣብ ሓንቲ ዓመት ትመጽእ ኩሉ ቀሊል ኣይኮነን። ትጽዕር ኣለካ፣ ትዕንቀፍ ትኽእል ኢኻ። ኣነ ከምዚ ናተይ ሲ ናይ ኦሎምፒክ 2004 ምስ ሰዓርኩ ኣነ እቲ ናተይ ሽቶ ነበረ ካልእ ጎልድ ወይ ጎልድ ወይ ከዓ ካልእ መደብ ከምጽእ እየ ሓሲበ ነይረ ኣብ 2008 ኣብ ቻይና ማለት እዩ። ኣነ ግን ኣብቲ መተሓላለፊ ናይ ኣሜሪካ ዝገብርዎ ቀዳማይ ካልኣይ ሳልሳይ ተወፂኻ ትሓልፍ ኢኻ። ኣነ ግን ሻምናይ ስለ ዝወፃኹ እታ ተዓንቂፈ ኣይሓለፍኩን። ስለዚ ናተይ ቅድድም ናይ ሽቶስ ተወዲኡ ማለት ድዩ? ኣብቲ ናይ ኦሎምፒክ ክሳተፍ ስለ ዘይከኣልኩ እስታ መወዳእታ ኣይኮነትን። ስለምንታይ ካልእ ኣሎ፣ ከምዚ ናይ ኒውዮርክ ድዩ ናይ ቦስተን ድዩ፣ ሙሉእ ሙሉእ ናይ ኩሎም ቶም ኣብቲ ናይ ኦሎምፒክ ተሳተፉ ኣብኡ መፅኦም ምሳኻ ክቀዳደሙ ዝኽእሉ። ሕጂ ኣነ ኣብ ብርከይን ኣብ እግረይን ብርከይን ኢደይን ድኸይድ ነረ፣ ከምዚ ወዲ ወይ ጓል 10 ወርሒ ፎኾኾ ፎኾኾ ኢሎም ክኸለሉ ከለዉ ከምኡ ናተይ መተሳእታ ነሩ። ስለምንታይ ኣይፈለጥኩን ነረ ሽዑ መዓልቲ እምበር ኣይወደቕኩ። ግን ብጣዕሚ ብዙሕ ማእስ ጎይ ስለ ነበርኩ ነብሰይ ተሃስዩ ማለት እዩ። ተሰሩ ማለት ክትብሎ ትኽእል ኣብ ትግርኛ፣ ግን ብኣሜሪካ ስትሬች ፍራክቸር ኣብዚ ፐልቨስ ወይ ኣብዚ መሓኩልቲ ማለት እዩ። ኣብኡ ምስ ተበለ ኣነስ ክግምጠል ካብ ሓደ ሸነኽ ናብቲ ሓደ ሸነኽ ዓራት ክኸይድ ኣይከኣልኩን። ግን በዓልቲ ቤተይ ምሳይ ነራ፣ እዚ ሲ ከምዚ ጌርካ ናብራስ ከተሕልፍ ኣይትኽእልን ኢኻ ትብለና። እሞ ኣሓነይ ጸሎት ንግበር፣ ጸሎት ሕገርና ኣምላኽ ንሓይ እታ በፂሕካ ዘለካ ኣኽለካ ኣይትልካ፣ ኦኬ እያ፣ ኣክሰፕት ክትገብሮ ትኽእል ኢኻ። ግን ኣብ ውሽጥኻ ነገር ክፅዕር ኣለኹ ትብል ከለኻ እሞ ጊቭ ኣፕ ክገብር ወይ ክዝሕል ስለ ዘይትኽእል ትደሊ ትፅዕር እንደገና። ሕጂ ንዑ ዓመትን ፈረቓን ሕሰብሉ ንሓንሳእ፣ ዓመትን ፈረቓን ሲ ነታ ትኽልካ ትኸይድ ማለት እዩ። ኣብ እግርኻ ከምዚ ቆልዓ እግሪ ክተክል ከሎ ከምኡ ገይረ ጀሚረ። ስለምንታይ እግረይ ተነቂዑ ወይ ተሰሩ ስለ ዝነበረ ጠጠው ክብል ኣይክእልን ነረ። ግን ክንቀሳቐስ ኮይነ ናብ ሓንቲ ሩም ናብ ሓንቲ ሩም ነቲ መንደቕ ሒዘ ቁሩብ ከምዚ ብሓንቲ ብሓንቲ ስጉም ደይከነስ ነቲ መንደቕ ሒዘ ከተዳደለኒ ኢለ ድኸይድ ነረ። ስለዚ ሲ እቲ ፐርሰቪረንስ ኢምፖርታንት እዩ። ስለምንታይ ክበፅሐ ድሕሪ ኢልካ ንፅባሕ ዳኣ ኣይትብፃሐዮ ወይ ንመፅርሒ ሰሙን ኣይትብፃሐዮ እምበር ድሕሪ ኒሕ ናትካ ኣሎካ ደንጊ ክመፅእ ይኽእል እዩ። ስለምንታይ ሽዑ ከማን እበልፅ፣ ስለምንታይ ስለ ሕጂ ክጎይ ከለኹ ሽዑ ክምለስ ከለኹ ኣድቫንቴጅ ወይ ኣድቫንቴጅ ክወስዶ ክእል ጀሚረ ማለት እዩ። እዎ ሓሊፍኒ ባይ ዝኩሉ ሰለስ ኩሉ ከብል ኣይከኣልኩን ማለት እዩ። ኣጆኻ ትስጉም እንዲሃር ኣለካ፣ ሕማቕ በፂሕካ ነበርካ ሕጂ ሓይሽ። ሕጂ ከምኡ ምስ በልኩ ኣብቲ ናይ ኒውዮርክ ቅድድም ምስ መፀ ድሕሪ ዓመትን ፈረቓን እቲ ናይ ኦሎምፒክ ዝሰዓረ ብሮንዝ ሜዳል፣ ሲልቨር ሜዳል ማለት ካልኣይ ዝወፀ ማለት ነሩ። ካልእ ከዓ ኣርባዕተ ግዜ ባስተን ቻምፒየን ነበለ ነሩ። እቲ ዝቐልጠፈ ካልኣይ ዝቐልጠፈ ሙሉእ ዓለም ተቀዳዳማይ ነሩ። ሕጂ እዚኣቶም ንዓይ ክቅድሙኒ ድዮም ኣብዛ መዓልቲ እዚኣ? ኣይቅድሙኒ እዮም። እሱ እቲ ዘሎ ኒሕ ከዓ ናትካ መብዛሕትኡ ኤርትራ ብዙሕ ኒሕ ዘለዎ ክቀዳደም እየ። ንዓኹም ከዓ ድሕሪ ኦሎምፒክ ከይድኩም ነርኩም የዕረተ ኢኹም ኢኹም፣ ግን ቅድድም ምስ ተጀመረ ከም ብዛዕሚ ውድድር የደረዮም ንዖም ክቅድሞም እየ ዝደሊ። ከምኡ ምስ ገበርኩ ኣብ ፅቡቅ ነጥቢ ምፅአ ማለት እዩ። ኦራይት፣ ፅቡቅ። ኣብ 2000 ኣብ ሲድኒ ኦሊምፒክስ ተኻፊልካ፣ ሽዑ ከመይ ትዝክሮ? ናይ ሽዑ ኣብቲ መፅሓፍካ ከም ዘንብብክዎ ብዛዕባ እቲ ሓደ ክልተ ፀገማት ዘጋጠመን ገለ ነይሩ እሞ ከመይ ትዝክሮ ንሱ? እንታይ ተማሂርካ ካብቲ ናይ ሲድኒ ኦሊምፒክስ? ሲድኒ ኦሎምፒክ ክኸይድ ከለኹ እቲ ፈለማ ግዜ ናይ ኦሎምፒክ ኣነ ዝሳተፍ ነበርኩ እዩ። ንኣሜሪካ ወኪለ ድጎይ ነረ። ኣብኡ ከማን ብዙሓት ኤርትራውያን ፈለማ ግዜ ተሳተፉ፣ ሓሙሽተ፣ ብዙሓት ዘይኮነስ ሓሙሽተ ነይሮም። ዮናስ ክፍለ፣ ነቢያት ተስፋ ማርያም፣ ንሳቶም ከም ቀዳመይቲ ነበሩ እዮም። ሕጂ ኣብኡ ቤተሰብ ከዓ መፅኦም ነሮም ክርእዩኒ ማለት እዩ። ንዓይ ባባን ማማን መርሃውን ፍፁምን ኣሕዋተይ መፅኦም ነሮም። ሕጂ ባባ እንታይ ኢሉኒ፣ ዋይ ዝወደይ ስኻስ መሕለፊ ነሩ ነው፣ መሕለፊ ናይ ኦሎምፒክ ምስ ሓለፍካ ኣብኡ ናይ 10 ኪሎ ሜትር ፕሪሊም ነሩ ማለት እዩ፣ መተሓላለፊ። ሕጂ ሓሊፈ ግን ተሓሚመ ከዓ ነረ። እዛ ጉንፋዕ ይዝሃኒ ነራ፣ ጉንፋዕ ይዝሃኒ ነራ። ክንከይድ ከለና እታ መወዳእታ ቅድድም ሕጂ ወደይ ሎሚ ክትስዕር ኢኻ ኢሉኒ ባባ ማለት እዩ። ባባ ሎሚ ስንድዒ ምስዓር ሲ እታ 28 ደቂቕ ሲ ን10 ኪሎ ሜትር ከማን ኣይሰበርክዎን ኣለኹ። ግን እስኻ ትፅበየኒ ዘለኻ ነቶም ወርልድ ሬኮርድ ሆልደር ንሳቶም ከዓ 20 ደቂቕ፣ 26 ደቂቕን 30 ሰከንድ፣ ደቂቕን ፈረቓን ኣብ ቅድመይ ኣሎ ማለት እዩ። ሕጂ ንዖም ክቅድሞም ሲ ኣይክእልን እየ። ኖ፣ ከምኡ ኢልካ ኣይትሕሰብ። ተስፋ ክትቆርፅ ኣይብልካን። ክትቅድሞም ኣለካ፣ ክትኽእል ኢኻ ከዓ ኢሉኒ። ባባ ሎሚስ ይመስለኒ ኣይከውን እዩ፣ ግን ኣብ ዝመፅእ ዘሎ ፊቸሪታ ክቅድሞም ተስፋ ገብር ኢለዮ። ቁርብ ኣቢሉ ማለት እዩ። ባባ ተዘንቢሉ እንኳ ከምኡ ክትሓስብ የብልካን፣ ተስፋ ክትብል ኣለካ። ግን ሪያሊስቲክ ከዓ ክትኸውን ኣለካ። እቲ ናተይ ጎል ናብኡ ከይ ከለኹ ክሓልፍ እየ ነረ እምበር፣ ወይ ከዓ ካብ ቀዳማይ ካብ 10ይ ክወፅእ እየ ተስፋ ዝገብር ነረ እምበር፣ ክስዕር ሲ ንበዓል ሃይለ ገብረስላሴ ካብ ኢትዮጵያ ወይ ፓውል ቶርጋት ካብ ኬንያ ንዖም ቅድሞም ሲ ሕልሚ እዩ ነሩ ነው። ግን ኣብ መፅእ ዘሎ ካልእ ቅድድም 2004 ድዩ ድሕሪኡ ሲ ክወዳደር ምስኦም ክኽእል እየ። ስለምንታይ እቲ ነብሰይ ናተይ ሕጂ ካብ ካሌጅ ሕጂ ስለ ዝወፃኹ ክንድቲ እቲ ማለጅ ኣየበልኮን ኣለኹ፣ ዳለወን ነሩ ማለት እዩ። ስለዚ ሲ ከምኡ ንባበለ ከዘንቱ ከሎ ቁሩብ ሓሸየ ዝኸውን ሜንታሊ ንዑ ከምኡ ነገር ክትሓስብ ኣይደለኹም። ግን ኣነ ትኽእላነ እንደይክእላን ይፈልጣ እየ ነው። ልምምድ ከዓ ከምኡ እዩ ትገብር ኣብ ናይ ፃዕሪ ልምምድ ሕገርካ እታ ትኽእላ እንደይትኽእላን don't shoot for the stars ማለት ዘይኮነሲ ብእንግሊሽ ቁሩብ ተስፋ ክገብሮ ትኽእል ዘይትገብሮ ክትፈልጦ ኣለካ። ቀተልካ ግን ክትበፅሖ ከም ትኽእል ከዓ ክትኣምን ኣለካ። ሽዑ ከዓ ንዓኻ ቀፅለልካ እቲ ፓውል ተርጋት ነበረ ሽዑ ኣብ ዝቀደመኒ ማለት ሃይለ ቀዳማይ ወፂኡ ካልኣይ ከዓ ፓውል ተርጋት ካብ ናይ 1 ሜትሮ ከማን ክሎዝ ፊኒሽ ማለት እዩ። ብጣዕሚ ዘደንቕ ፅቡቅ እዮም ጎዮም። ሽዑ ግን 2004 ነቲ ወርልድ ሬኮርድ ሆልደር ዝነበረ ፓውል ተርጋት ንዑ ከም ዝቀደምክዎ ኣብ ናይ ማራቶን 2004 እሱ 10ይ ወፂኡ ኣነ ካልኣይ ወፂአ ማለት እዩ። ስለዚ እታ ሕልሚ ናተይ ዝነበረት ወይ ናይ ባባ ዝነበረ ሲ መፅያ እያ፣ ግን ኣብታ ምሸት ሽዑ ምሸት ኣይኮነን ነይሩ። ብግዜኣ መፅያ ማለት እዩ። ብግዜኣ መፅያ። ፅቡቅ። ሓደ ብኢሜል ዝመፃና ሕቶ ኣላ እሞ መዚኣ ተካየድ እያ። ካብ ተመስገን ፀሃየ ካብ ዓዲ ጥልያን። እሱ ኸ እንታይ ይብል? ክንደይ ግዜ ኣብ መንጎ ጉያ ኣቋርፆ መፂኡካ? ቀፂልካ ዶ? ነዚኣ ትመስል ምሳሌ እስኪ ሓብረና። ጅግና ሕቶ እዚኣ። ኣነ ኣብታ መፅሓፍ ከማን ናይ 26 ማራቶን ኢለ ዝፀሓፍክዎ ኣብኡ ኩሉ ግዜ ድብል፣ you know፣ ቀሊል ኣምስሎ ወይ ከዓ ካልእ ጎየይቲ ቀሊል ኣምስሎ እምበር ጉያ ብጣዕሚ ብርቱዕ ነገር እዩ። ሕጂ ኣነ ነታ ሕቶ ናቱ ኣብ ዝተሳተፍክዋ ማራቶን ሲ 26 ኮምፒቲሽን ገረ ኣብ 1 ደቂቕ ድያ 2 ደቂቕ ድያ ኣብ ሓንቲ ነጥቢ ሲ ጠጠው ክብል ክገብር ይደሊ ነይረ፣ ሓስቦ ነይረ ማለት እዩ። ስለምንታይ እየ ከምኡ ዝገብሮ ዘለኹ? ሕጂ ካብአን ግን ካብ 26 ሓንቲ ኣይወዳእክዋን። እሳ ኸ እንታይ ደይወዳእክዋ ኣብ ለንደን ነይረ፣ ኣብ ለንደን ነይረ 2007። ስለ ኣብዚ ትሕቲ ዳንጋይ ማለት እዩ፣ ኣኪሊስ ዝበሃል ኣብኡ ክሕመኒ ጀሚሩ። ሕጂ ቁሩብ ተሃስየ ኣትየ ነይረ፣ 100% ኣይኮንኩን ነይረ ማለት ናይ ካልእ ኢንጁሪ ነይርኒ እዩ፣ ግን ክሳተፍ ኢለ ቢለ ነይረ። ሕጂ እታ ኣኪሊስ እሳ እታ ተርግፀካ ነው፣ እሳ ድሕሪ ተበቲኻ ኩሉ ናይ ፊቸሬታ ተወዲኡ ማለት እዩ። ሕጂ ኣነስ ዋ መበል 16 እየ ነይረ፣ ኣብ 16 ማይል በፂሐ 9 ማይል እንተሪፈና ነይረ። ክውዳእ ተደልየ መወዳእክዋ ነይረ፣ ግን ክሓስቦ ከለኻ ንፊቸሬታ ጎል እቲ ሽቶ ንብሎ ዘለና ን2008 ክሳተፍ ስለ ዘለኹ ናይታ ኖቨምበር ሽዑ ከዓ 2007 መሕለፊት ናታ ናይ ኦሎምፒክ ስለ ዝነበረት ኣብ ኒውዮርክ ንዓኣ ቁሩብ ክዳሎ ኢለ ጠጠው ኢለ ማለት እዩ። ኣብኣ ጠጠው ምስ በልኩ ሕጂ ሓሪቐ ከመይ ገይረ ደይ ወዳእክዋ ካልእ ርኢ ተበልኩ። ሕጂ ባቡር ኢና ንወስድ ነና። ባቡር ከዓ እቲ ሓላፋይ ናይ እቲ ቅድድም ከዓ ጠጠው ድብል ሰብኣይ ወይ ደቋርፅ ኣይፈቱን እዩ። ሕጂ ኣነ ከዓ እንታይ ከም ክብለን እየ ክዕደም ድና ካልእ ግዜ ክመፅእ ደ ካልእ ግዜ ከም እንታይ ከም ክብለን እዮም ነረ ርኢ ተበልኩ። ሕጂ ኣብታ ባቡር ኢና ንወስድ ነና። ባቡር እትዮምና ኣነ ርኢ ተበልኩ። ሓደ ከዓ ከምዚ ኣቨሬጅ ራነር ማለት እዩ ናይ ኤሊት ዘይኮነስ ጎይ ነሩ ነግሮ እንታይ ኮንካ ኣኪሊስ ኣቢልኒ ኢለ እሞ ርኢ ተበልካ ከዓ ሽዑ ሃይለ ገብረ ስላሴ ኣብታ ባቡር ተሰቒሉ ፅንሒ ተበልካ ሽዑ ከዓ ስቴፋኖ ቦልዲኒ ናይ ኦሎምፒክ ጎልድ ሜዳል ሰዓር ኣብ 2004 ዝቀደመኒ ማለት እዩ። እሱ ካብኡ ተሰቒሉ ሽዑ ከዓ ካልእ ሰብ ከዓ ከሊድ ከኑች ዝበሃል ኣብ ናይ ኣሜሪካ ወኪሉ ናይ ወርልድ ሬኮርድ ሆልደር ኣቋሪፅዎ ማለት እዩ። ስለዚ ሲ ትሓስቦ ኢኻ ትብሎ ኢኻ ግን ንሓንሳእ ኒሕ ትብል ኢኻ ድሕሪ ደይደኸምካ ወይ ደይወዳእካ ድሕሪ ኮንካ ናይ ጥዕና ናይ ሃሳኢ ድሕሪ ደይኮነሲ ክትውዳእ ኣለካ ናይ ግድን። ሕጂ ና 2013 እውን ኣብ ኒውዮርክ ነብስኻ ኪድ ብለካ፣ ነብስኻ ግን ሚን ሓንጎልካ ኪድ ብለካ፣ ነብስኻ ግን ከተልዕሎ ከማን ኣይትኽእልን ኢኻ። ስለምንታይ 5 ደቂቕ ን1 ማይል እየ ዝኸይድ ዩዥዋሊ ኣብ ናይ ማራቶን። እታ መዓልቲ እሳ ግን 19.2 ምስ በፃሕኹ ሓንጎለይ እግርኻ ኣልዕሎ ኢልኒ፣ ነብሰይ ግን ከልዕላ ኣይከኣለን። ሕጂ ግን እንታይ ገረ ዋ እዚ ኩሉ ባባ ካብ ኤርትራ ንሱዳን ብእግሩ ዝኸደስ እዚ ኩሉ ሰብ ን2002 ኣብቲ ናይ ኒውዮርክ መፂኦም ግን ክሳተፉ ደይከኣሉ ስለ ሀሪኬን ደሃረሞ ወይ ከዓ እቲ ቦምባ ናይ ቦስተን ህይወት ዝወሰደስ ኣብዛ ዘለኽዋ ክበፅሑ ደልዮም ክስዕር ኣይኮንኩሲ ክውድኣሲ ናይ ግድን ኣለኒ ኢልካ ትፍፅም ማለት እዩ። ሕጂ ንዕኡ ቀሰ ሄደ ኢልካ ሄደ ኢልካ ኣብቲ ግዜ ዘለኻዮ ኦይ ደሓነይ ክወይ ክእልኒ ግን ክዛወር ክእል ወይ ከዓ ዋክ ክገብር እየ ኢልካ ክጅምሮ ማለት እዩ። ድሕሪ ሕጂ እታ ማይልሳ 10 ደቂቕ ወሲዳ ሃለ 1 ማይል ክኸይድ ዩዥዋሊ 2 ማይል ዝወስደለኒ ከዓ 10 ደቂቕ ግን እታ ማይልሳ 1 ማይል 10 ወሲዳ ሃለ ግን ኣየብልክዋን ኣይ ጊቭ ኣፕ ኣይገበርኩን። ወዲኤ እያ እታ ቅድድም ምስ ካልእ ከማን ደበልኩ ተሰማሚዕና ምስ ሓደ ወዲ ዕሩቕ ገርና ተላሊና ማለት እዩ። ቅድድም ተኻደና ብሓንሳእ ወዲና። ሕጂ ንዕኡ ንሱ ተስፋ ይነርዎ ንዕኡ ንዓይ ከዓ ማን ኣብታ መወዳእታ ባፅሒኒ ማለት እዩ። ተሰማሚዕና ከምኡ ኢልካ ክትውድእ ኣለካ እምበር ብርቱዕ እዩ። ትሓስቦ ኢኻ ደይትሓስቦ ኣይኮነን ግን ህዝበይ እኳ ንዓይ ስሕበኒ ኣሎ ወይ ከዓ ወለዲ እኳ ዝገረሙላይ ከም ዝገረሙ ሓጊዞምኒ ኢልካ ኩሉ ስፖንሰርስ ኣለካ ኩሉ ጌርካ ከተብሎስ ናብታ መወዳእታ ሽዑ ኣብታ መወዳእታ ምስ በፃሕካያ ኦኬ ሕማቕ መዓልቲ እያ ነይራ ግን ኣብ ዝመፅእ ግዜ ከምዚ ገይረ ከመሓይሽ ኢልካ ትመሃር ማለት እዩ። ኣራይ ፅቡቅ። ኣቐዲምካ እዚ ተራ ናይ ኣቦና ኣቶ ርእሶም፣ ወይዘሮ ወጣሽ፣ ኣሕዋትካ ኩሎም ኣሕዋትካ፣ በዓልቲ ቤትካ ከዓ ዮርዳኖስ እንታይ ተራ ከም ዝተፃወቱ ገለ ነጊርካና ነርካ። ሕጂ እቲ እዚ ዝበፃሕካዮ ኩሉ ሲ ብክንደይ ፃዕሪ ብክንደይ ምቅርራብ እዩ። ኣብ ውሱን ግዜ ከዓ ስድራ ገዲፍካ ናብ ማሙት ማውንቴን ከይድካ ነርካ እሞ ብዛዕባኡ እንታይ ክትገብር ከይድካ? እሱ ስታንዳርድ እዩ ኣብ ምጉያይ ኣብ ከምኡ ዓይነት ከባቢ ከይድካ ትሬን ምግባር? ያ ማሞት ሌክስ ኣብ ካሊፎርኒያ ዝርከብ ከምዚ ናይ ኣስመራ ኤሌቬሽን ኣለዎ ማለት እዩ። እሱ ከዓ ኣባውት ከም 7800 ሜትሮ ፊት ወይ ከዓ 2500 ሜትሮ ማለት እዩ ልዕልነት ኣለዎ። ሕጂ ኣነ ናብኡ ከይድ ከለኹ ምርጫ ዳ እምበር ሳክሪፋይስ ኢለስ ኣየበልክዎን ነረ። ሕጂ ሲ በዓልቲ ቤተይ ቆልዑ ሒዛ ስራሕ ናይ ገዛ እንተገበረት ኩሉ ተዓሞ ነበረ ሲ ኣነ ናብኡ ከይድ ንሰለስተ ሰሙን ድዩ ንኣርባዕተ ሰሙን ሲ ክዕለም ኢለ ክሕግዙኒ ማማ ከማን ቅድም ካደይ ወይ ዮርዳኖስ ምግቢ ከማን ህቡኻ ኣብኡ ከይድካ ከተብል ስለምንታይ እቲ ሓይልኻ ሲ ኣብ ልምምድን ኣብ ዕረፍትን ኣብ ከም ተብፅሖ ትደሊ እምበር ካልእ ነገር ክትገብር ስለ ዝትኽእል ምግቢ ከማን ተዳልዩ ይኸይድ እዩ። ስለዚ ሲ ኩሎም ተሓባቢሮም ኣለና ኣብ ጎንኻ ኣይትሻቐል በዚ ዘለናዮ ርሕቕና ደኣ ክንበር ኣብ ልብና ብሓንሳእ ስለ ዘለና ኢልካ ስለ ዝኸይድ ኣብኡ ከይደ ዕለም ነረ። ኣብኡ ከዓ 10 ዓመት ከማን ዝኸውን ነቢርና ማለት እዩ። በይኑ እዩ ብዙሓት ከምዚ ካብ ሃገረሰብ ሰብ ሃድም ኣብዚ ከዓ ንሃገረሰብ ብምለሱ ንበል ከምዚ ካምፒን ኢልካ ዝፍለጥ ወይ ከዓ ስኪ ሪዞርት ኢሎም ዝኸድዎ ማለት ቦታ ማለት እዩ። ሕጂ ሲ ኣብኡ ኮይንና ነቢርና ማለት 7000 ሰብ እዮም ኣብኡ ዝነብሩ ንእሽቶ እያ። ክንዲ ተሰማፍሮ የለን ገለ መለ። ሕጂ እቲ ፎከስ ክትኸውን ከለካ ክበፅሐ ድሕሪ ትብሎ ኮይንካ ኣብኡ ከምኡ ኢንቫይሮንመንት ክትነብር ፅቡቅ እዩ። ስለምንታይ ዲስትራክሽን ስለ ደየለ ብርትዕ ንሓንሳእ ስለምንታይ ኤርፖርት የለን። ኤርፖርት ስለ ደየለ ካብኡ ንሪኖ 2 ሰዓትን ፈረቓን ዘዊርካ ነፋሪት ክትትቀል ሽዑ ካብኡ ከዓ ናብ ካልእ ኮኔክሽን ክትረክብ ቁሩብ ብርትዕ እዩ። ግን ነቲ ጎል ናተይ ወይ ሽቶ ክበፅሕ ድሕር ኮይኑ ኣብኡ ከይደ ክዕለም ናይ ግድን ስለ ዘድልየኒ ከም በዓል ሃይለ ገብረስላሴ ድዩ ወይ ከዓ ከም ኣስመራ ድዩ ከም ናይሮቢ ድዩ ኣብኡ ከይድካ ኤሌቬሽን ስለ ዘሎ ምስኦም ክትወዳደር ተኮይንካስ ኣብኡ ከይድካ ምርጫ ጌርካ ኣብኡ ኮይንካ ክትዕለም ተስፋ ነርኒ ማለት እዩ። ኣብኡ ከዓ ብዙሕ ነጥቢ ምፅአ እቲ ፈለማ ግዜ ተፈለጠሉ ዓዲ ኣብ ናይ ስታንፈርድ ቅድድም ገይረ 2001 ከምዚ ሎሚ እያ ከማን ነይራ፣ ከምዛ ሎሚ እያ ከማን ነይራ መስለኒ። 2001 19 ዓመት ገብር ቅድድም ናይ 10 ኪሎ ሜትር ገይረ ከምቲ ዘንጋዕኹም ኣንተ ወይ ናይ ሲድኒ ኣውስትራልያ ነጊረኩም ነይረ። እቲ 27:53 እየ ወዲአዮ ኣብ ሲድኒ ኣውስትራልያ መባል 12 ወፅአ። ግን 27 ደቂቃን 53 ሰከንድ እትየ ማለት እዩ። ሕጂ ሽዑ ድሕሪ ዓመት ኣብ ኣልቲቱድ ማሞት ሌክስ ከይደ ምስ ተዓለምኩ ፈርስት ታይም እየ ማለት እዩ። ፈለማ ግዜ ኣልቲቱድ ትሬኒንግ ገይረ እቲ ግዜ ደመሓሽክዎ ሲ ብጣዕሚ ደደንቕ እዩ። 40 ሰከንድ ማለት ጎየ። ሕጂ እቲ ኣሜሪካን ሬኮርድ ዝነበረ ሽዑ 27:20 እዩ ነይሩ። ኣነ ግን 27:13 ኣትየዮ ብ6 ሰከንድ ስለ ዝሰበርክዎ ዋ እዚ ኣልቲቱድ ኣብ ላዕሊ ምንባር ስጠቅም ኢለ ኣብኡ ሳተፍ ኣባዚሐዮ ማለት እዩ። ብዙሕ ግዜ ሽዑ ግን ኣይተመርዓኹን ነይረ። ድሕሪኡ ግን ምስ ተመርዓና ቆልዑ ምስ ወለድና 2009 ፉል ታይም ኣብኡ ግዒዝና ማለት እዩ። ፅቡቅ ፅቡቅ። እቲ ምርጫ ቾይስ እምበር ሳክሪፋይስ ኣይኮነን። ምርጫ ደኣ እምበር እዋ ገለ ምባልካ ናይ ብሓቂ ብጣዕሚ እዚ ሲ ናብ ኩሉ ናብ ናይ ነፍሲ ወከፍ ሰብ መዓልታዊ ህይወት ከዓ ናብ እዞም ደቅና ደቂ ደቅናን ከማን ናብ ናይ ትምህርቲ ናብ ዝኾነ ምርጫታት ዝገብሩሉ ግዜ እንድዩ። ሕጂ ከምኡ ምባልካ ናይ ብጣዕሚ ፅቡቅ እንታይ ዝበሃል ፅቡቅ ኣብነት ፅቡቅ ኣርኣያ እዩ ንኩሉ። ብኢሜል ዝመፀትና ሓንቲ ሕቶ ከዓ እንታይ ትብል? ቀዳምነት እዚኣ ካብ ፕሮፌሰር ብርሃነ ገብረ ህይወት ኣብ ስቶኒ ብሩክ ዩኒቨርሲቲ እያ። ሞጎስ ንዓኻን ንሙሉእ ስድራ ቤትካን በቲ ዝበፃሕካዮ ብፍላይ ከዓ ብዛዕባ ኣብ ቦስቶን ማራቶን ሓደ ዓመት ድሕሪ እቲ ረበሻ ምንባሩ ስለ ዝነበረ ብጣዕሚ ዓብዪ ኢምፓክት ኣእቲኻ ኣሕዲርካ ናብ ሙሉእ ህዝቢ። እዚ እንታይ ታሕቱ ካልኦት ኤርትራውያን ንምትብባዕ ንስኻ ከም ዓቢ ኣርኣያ ስለ ዝኾንካ እንታይ ትገብር ኣለኻ? እንታይ ከ ከም ህዝብኻ እንታይ ክንተሓባበረካ ንኽእል? I think እቲ ቀኒለይ እቲ ጽቡቅ ገርኩም ንዓይ ጥራሕ ዘይኮነስ ንህዝብና ኩሉ ሻዕ፣ there's always a saying፣ ኣነ ክስዕር ከለኹ እታ ኢደ ተሪኹም ንሓንሳ ከማን ኣሜሪካ፣ ኣሜሪካ ብልየ፣ ግን at the same time እንታይ እታ ትብለና ዓወትና፣ እንታይ ጽቡቅ ትላህና ዓወት ሲ ዓወት ሓፋሽ ትበሃል ኣለና፣ ናይ ኩላህና እዩ። ሕጂ ሲ እቶም ኣትሌት ኣብኡ ነበሩ እንታይ ገርና ነርና ቀደም 2001 ክኸዱ ከለዉ በዓል ባባ ፍጹምን ሓፍተይን ባህግን፣ ዳክተር ባህጊ፣ ንናይኪ ሃቡኒ ኢለ ብዙሕ ጫማታት ሰዲደሎም ማለት እዩ። ጫማታትን ቱታን ቁምጣን ካናቴራታት፣ ናይ ወርም ኣፕ ድዩ ናይ መጓየይቲ ኢልና ሰዲድናሎም ነርና። ሕጂ ንሳቶም ሲ ተስፋ እዩ ንህዝቢ ዶ ኪዶ ተስፋ እዩ። ተስፋ ድሕር ኣሎ ክትበጽሖ ትኽእል ኢኻ። ኣብኡ ቁሩብ ተዘማሊቑ ነሩ እቲ ፌደሬሽን ኣይበሎን ኣብ ጽቡቅ ነጥቢ ኣየብጽሖን ፐርሰናሊ። ቁሩብ ጎዳእካ ኢላ እምበር ክትቅጽሎ ኢኻ ትግባእካ ጸቢቕካ። ግን ሓበሬታ ብናይ ምግቢ ድዩ ብናይ ትሬኒንግ ድዩ፣ ሕጂ ናይ ማራቶን ስለ ሓንሳእ ወይ ክልተ ዓመት፣ ክልተ ግዜ ብዓመት ወይ ሓንሳእ ዓመት ስለ ዝሪኦም ብዙሕ ግዜ ኣይሪኦም እየ። ግን ምስኦም ክራኸብ ከለኹ ተባብዖም እየ፣ ካልእ ኣድቫይስ ህቦም ማለት እዩ። ግን ከምዚ ናይ ሲድኒ ኣውስትራልያ ከሎ ወይ ከዓ ከምዚ ናይ ፖርቹጎ ክሮስ ካንትሪ ትድነቕ ኢኻ ኖ። ፈርስት ታይም I think 2000 ነራ ኤርትራ ኢላ ሓደ ወዲ ካሚሻ ገይሩ ከይድ ከሎ ምስ ረኣኽዎስ፣ ሓቂ ድዩ ኢኻ ትብል? ስለምንታይ ትምነየሎም ኢኻ ንህዝብኻ ንደቂ ዓድኻ ከምኡ ኣብ ጽቡቅ ነጥቢ ክበጽሑ? ሕጂ ከይደ ኣብታ መንኮብስ ተንከዮ ኤርትራ ድብላ ኢለ ተረኺበ ይፍልጥኒ። ግን ዋዕ መብራህቶም ዝበሃል ካብ ኣሜሪካ፣ ናብ ኤርትራ ተወለድኩ ገለ ኢልካ ዕሊልና ካብኡ መብዛሕትኡ ግዜ ሲ ኣብኡ እየ፣ ብናይ ምግቢ እንታይ ክበልዑ ኣለዎም፣ እንታይ ዓይነት ስትሬችንግ ክገብሩ ኣለዎም፣ እንታይ ዓይነት ኤክሰርሳይዝ ክገብሩ ነበርና። ከምዚ በዓል ዘርሰናይ እውን 2017 ከይደ ከለኹ፣ ንዓይ ብዙሕ ኣብ ናይዚ ስታድዮም ኣይገብርን እየ ኣነ፣ ኣብ ጽርግያ እየ መብዛሕትኡ ግዜ ዝገብር። ግን እቶም ተጎየይቲ ከማን ሓቲቶምኒ፣ "በጃኻ እንዶ፣ በጃኻ ንዓ ምጻእ፣ ኣብ እቲ ቺቸሮ ክንርእየካ ኣብቲ ናይ ስታድዮም ኣስመራ ሲ ምሳና ክትጎይ።" ክንደይ ገይረ ኣለኹ? 7 ዓመት፣ 8 ዓመት ከማን ገይረ ኣለኹ ኣብቲ ስታድዮም ከም ደይኣቱ ኣብኡ ስለ ዘይገብር ኣነ። ኣነ እውን ግን ሽዑ ነታ መዓልቲ እሳ ኣብኡ ከይደ ምስኦም ተሳቲፈ ማለት እዩ። ግን እቲ ምሃብካ ጽቡቅ እዩ። እቲ ጫማታት ድዩ፣ ክዳውንቲ ድዩ፣ ሰዓት ከማን ኣድልዮም እዩ። ክንደይ ከይዶም ክትብል ትኽእል ኢኻ። ክዕቅንዎ ኣለዎም። ስለምንታይ ገስ ክትገብሮ ስለ ዘይኮንካስ፣ ኣብኡ ግን ኣብ ዓዲ I think እንታይ ደድሊ፣ I think፣ ክወፁ ኣለዎም። ወፂኦም ከዓ ንዓኦም ስለ ዘይኮነሲ ነቲ ህዝቢ ስለ ከሰምይዎ ድኽእሉ፣ ነቲ ዓዲ ስለ ከሰምይዋ ድኽእሉ፣ ከይዶም ኣብ ካልእ ዓዲ ከይዶም ተወዳዲሮም ክምለሱ ትምኔተይ እዩ። ኣብኡ ከዓ ሓገዝ ዘድሊ ክኸውን እዩ። ኣራይ፣ ጽቡቅ። የቐንየልና። ዶክተር ሸዊት ሕቶ ያ። ኣሎኒ ኢላ እሞ፣ ዶክተር ሸዊት። ኦኬ። ብጣዕሚ የመስግን ኣብዚ መጺኻ፣ ነዚ ኩሉ ህዝቢ እንታይ ዓይነት ዓወት ከም ረኸብካ፣ እንታይ ከ ወሲዱ ዓወት ንክትረክብ ሲ፣ እንታይ ዓይነት ሳክሪፋይስ ወሲዱ ናብዚ ንክትበጽሕ ዝሃብካና ሓበሬታታት ብጣዕሚ የመስግን። ካብ ኩሉ ዝድነቕ እንታይ እዩ? እቲ እምነትካ፣ እምነት ኣለካ፣ ካብ ኩሉ ፌት ኣለካ። እንደገና ከዓ ጻዕሪ ትውስኸሉ ንዕኡ። ድሓር ትራንስሌት ትገብር ማለት እዩ ናብ ዓወት። እዚ ኩሉ ዝድነቕ ጥራሕ ዘይኮነ ሲ ዓቢ ትምህርቲ እዩ ንኩልና። ሓደ ሰብ፣ I don't remember መን ምዃኑ፣ ሓደ ኮት እንታይ ሂቡ፣ "ክትጎይ ተኽኢልካ ጉየ፣ ተዘየሎ ግን ወክ ግበር፣ if not፣ ፍሑቕ በል" ይብል ኖ። ብእንግሊሽ እንታይ ትብል? "Run when you can, walk if you have to, and crawl if you must. Just never give up" ይብል። ሊትራሊ በዛ ዝነገርካና በዛ ቁሩብ ደቂቃ ሲ እዚኣ ኢኻ ጌርካ እስኻ። ክትጎይ ዘይከኣልካሉ ግዜ ሲ ፍሑኽ ፍሑኽ እንዳበልካ ሲ ኣብኡ ፍሑኽ እንዳበልካ ምተረፍካ ነርካ። ግን እቲ እምነትካ ክገብሮ እየ ስለ ዝበልካ ኢኻ ዝበፂሕካ። ኣነ ሕጂ እንታይ ሕቶ ኣላትኒ መስለካ? ብዙሓት መናእሰይ፣ ብሕልፊ ካብ ዓዲ ዝመፁ መናእሰይ ኣብ ፅቡቅ ዝበፅሑ ኣለዉ፣ ዘኽርዑኻ ኣለዉ። ሓደ ሓደ ከዓኒ ወይ እቲ ጋይድ ድህቦም ስለ ዘየለ ድዩ፣ ወይ ከዓኒ፣ ኣብቲ ካልቸራል ሾክ ስለ ዝኣትዉ ድዩ፣ ብዙሕ፣ ብዙሕ፣ ብዙሕ ምኽንያት ኣሎ። እዚ ስኻ ትገብሮ ዝነበርካ ፃዕርን ሳክሪፋይስን ንጉያ ጥራሕ ኣይኮነን፣ ኢን ጀነራል ንሂወት ኣበይ ዓወት ንክትበፅሕ ዘሕብር እዩ። ስለ ነዞም መናእሰይ ሲ እንታይ ኣድቫይስ ትህቦም? ኣሕፅር ኣቢልካ ሲ እንታይ ኣድቫይስ ትህቦም? Thank you ዶክተር ሸዊት። ብጣዕሚ ከምዛ ዝበልኩ ናተይ ዓወት ዓወት ኩላህና እዩ። ከምኡ ከዓ ተስፋ ገብር ኤርትራውያን ሰው ንዓ ኣኹሪዕኻና ኢኻ፣ ኣፍሊጥካና ኢኻ እዮም ዝብሉኒ መብዛሕትኦም እቶም ዓበይቲ። እቶም ንኣሽቱ ግን ቁሩብ እቲ faith is important, hard work። እቲ faith ተሊካ ሲ ኩሉ ግዜ ክትዕወት ኣይትኽእልን ኢኻ። ክትወድቕ ኣለካ ወይ ትዕንቀፍ ኣለካ። ግን ተዓንቂፍካ ማለት ተወዲኡ ይከነን። ግን ከመይ ገይረ እንታይ ከተማሂረ ኢልካ ክትብሎም ኣለካ። ንዖም ህይወቶም ከመሓሹ እምበር መብዛሕትኡ ሰብሲ ወለዲ ከኣምነካ ኣለዎ እምበር ቅድሚ ካልእ ህዝቢ ሙሉእ ዓለም ከኣምነካ ህዝቢ ቤተሰብካ ወይ ህዝብካ ከኣምነካ ኣለዎ። ሕጂ ኣነ ናይ ባስተን ክኣቱ ከለኹ ከም ዝበልክዮ ካብ 100 ለስ ነራ እታ ዕድል ናተይሲ ክስዕራ ኢሎም ሰብ ዝኣመኑሲ less than 1% እያ ነራ። ግን ኣነ ከዓ መበል 15 ዝቐልጠፍኩ ወዲ ነረ ማለት እዩ። ዕድመ ከዓ ምሳይ ኣይነበረን። መስ ድሕሪ ክልተ ሰሙንሲ 39 ዓመት ክገብር እየ ነርኒ እቲ ቅድሚ ትቕድደም። ሕጂ ግን ፐርፐስ ክህልወካ ኣለዎ። እቲ ፐርፐስ ከዓ እንታይ እዩ ክትብሎ ዘለካ? ኣነ እታ ቦምባ ምስ ተተኮሰት መርሃ ሓወይ ነረኡ፣ ፍጹም ሓወይ፣ ዘምኡ ነሮም፣ እንዳቦ ያዕቆብ። ሕጂ ወሪድና ምስ ኣበልናሲ እታ ሓንቲ ሓቲታሃኒ፣ ከምቲ ዶክተር ባይሮ ዝብሎ ነበረት ምስሓት ጎል ገለ መለ ምግባር ጽቡቕ እንድዩ። እቲ ምስ ሓተተኒ እታ ባኒ ፎርድ ካብ ESPN ክትምለስ ዶ ትደሊ ዶ ፈሪሕኻ ጓልካ ወይ ቤተሰብካ ክተምፅኦም ኣይትደልን ኢኻ ኣብዚ ዳኒ። ነታ ሰበይቲ ኣነ ሽዑ ሲ ኣነስ ጥዕና ክህልወኒ ተስፋ ገብር ነቶም ህዝቢ ክስዕረሎም ኢለ እያ እምበር ኣይመፅን የብልክዋን፣ ከመይ ክገብር ኣይብልክዋን። ግን እምንነት ኣምላኽ ዛረበካ እንድዩ፣ ንስኻ ትገብሮ ኣለካ ፐርፐስ ኣለካ እንዶ። ሕጂ ከምኡ ኢልካ ክትብል ከለኻ ክስዕረ እየ ድሒልካዮም፣ እሞ ተጸሊልካ ዲኻ ክብሉካ ክእሉ እዮም። ስለምንታይ እታ ቅድሚ እታ ቅድድም፣ ቅድሚ እታ ናይ እታ ባስተን መበል 22 መበል 23 እየ ወፅየ ኣብ ናይ ኒውዮርክ። 2 ሰዓትን 20 ገለን። ሕጂ ሲ ጽቡቕ 2 ሰዓትን 20 ከዓ ኣይስዕርኒ። 2 ሰዓትን 8፣ 2 ሰዓትን 9 እዩ ክስዕሮ። ግን ነቶም ንኣሽቱ ከዓ ክትብሎም ዘለኻ ክትበጽሕዎ ትኽእሉ ኢኹም፣ ግን ክትዕንቀፉ ትኽእሉ ኢኹም። ተዓንቂፍካ መልካ ተወዲኡ ይከነን ማለት እዩ፣ ኣይከነን ኢልና ክንነግሮም ኣለና። ግን እቲ ሃርድሺፕ ናህና ከዓ ከነርእዮም ኣለና፣ ክንዝንትወሎም ኣለና። ስለምንታይ ኩሉ ብቐሊል ተረኺብካዮ፣ ባባ እንታይ እዩ ዝብለና? ንዓና ንሓንቲ ቆልዓ፣ ንሓደ ቆልዓ ድሕሪ ሲ ስኮር ክትገብሮ የብልካ እምበር ደለዮ ኣይትሃቦ ኣይከነን። ደለዮ ክትህቦ ኣለካ፣ ግን ትረቦ ክትህቦ ከዓ የብልካ። ስለምንታይ ክፅዕር ኣለዎ፣ ክገፍእ ኣለዎ። ግን ኩሉ ድሕሪ ብኢዱ ኣለዎ፣ እንታይ እሞ ንምንታይ ክፅዕር እዩ? ሕጂ ሲ ኣብኡ ድብለኪ ሲ እቲ ንሕና ክንፅዕር ኣለና። ኣምላኽ ከዓ ኣብ ግዜና እቲ እምበር ኣብ ግዜና ንደሊ ኢና ኩሉ ግዜ። ግን ኣብ መበል ታሽዓይ ዓመት ኣነ ከምኡ ክስዕር ሲ እቲ ከምኡ ድመሰል ኣብ ዕድመ ናተይ ዝሰዓረ መበል ዕድመ ምህረት 1931 እዩ እቲ ቀደመ ካባይ ኣበየ ዝሰዓሮ ማለት እዩ። ስለዚ ሲ ክንደይ ዓመታት ሓሊፉ ማለት እዩ። ግን እቲ ኒሕ ናትካ እቲ ጸሎት ናይ ኣምላኽ ከዓ ግዜኡ ስለ ዝኾነ እቲ ፐርፐስ ናትካ ከዓ ክገብሮ እየ ድሒልካ ኣስፊርካ ኣብ ልብኻ እምበር ኣብ ካልእ ቅድድም ከይደ እኳ ምስ ተሳተፍኩ ነይረ። ግን ንባስተን ሲ ክምለስ ኣለኒ። ስለምንታይ ኣብኡ ስለ ኣነ ዝነበርኩ ኣብኡ ስለ እቲ ሕማቕ ስለ ተፈጸመ ክሕግዝ ዝደሊ እየ ኢልካ ምስ ገበርክዎ ኣምላኽ ከዓ ሂብኒ። ን36,000 ሰብ እዮም ተሳቲፎም። ንሓንቲ እንስሳ ኢሎም ኖ ሬዚሊየንስ ወይ ፐርሰቪረንስ ክንዛረበሉ ዝጸንሐና ጎየይቲ ሲ ክሳተፍለዎም ኣብኡ ተሳቲፎም ከዓ ፖዚቲቭ ኤነርጂ ወይ ሁማኒቴሪያን ስለ ዝኾነ እዛ ቡምባ ዝገበሩና ኣይንደልዮን ኢና ኢሎም እዮም ነሮም። 36,000 ሰብ። ግን ኣምላኽ ጥዑም እዩ። ንዓይ ከዓ እታ ድምነያ ኩሉ ግዜ ደልያ ነበርኩ ኣብኣ መስፊርለይ ማለት እዩ። ሕጂ በዓልቲ ቤተይ ኣብኡ ከላ፣ በዓል መርሃዊ ሓወይ ኣብኡ ከሎ፣ እቲ ኮች ናተይ ኣብኡ ከሎ ሕጎሱልካ እዮም። እቲ ደገፉኻ ኣብ ጽቡቕን ኣብ ሕማቕን ከዓ ነሮም እዮም፣ ርእይዎ እዮም። ኩሉ ሰብ ኣይዕወድን ኩሉ ግዜ፣ ኩሉ ሰብ ከዓ ፐርፌክት ኣይኮነን። ግን ክንመሃር ኣለና። ካልኣይ ሚስቴክ ደኣ ክንጋገ የብልና እምበር ዘይጋገ ሰብ የለን። ግን ክጽዕር ኣለካ። ተጽዒርካ ኦይ ሎሚ ሳይ በጻሕኹን ንመጽሎ ሰሙን ዝበጽሖ ሎሚ ሰሙን ዓመት ዘይገበርኮ ንመጽሎ ዓመት ክበጽሖ ክእል ኢልካ ከተብሎም ኣለካ። ንዖም ከዓ ነቶም ቆልዑ ኣገዳሲ ነገር እዩ። ቀኒየለይ። ኣራይ ጽቡቕ። መቸም ኣቐዲምካ ብዛዕባ ተራ ናይ ቤተሰብካ ናይ ኣቦይ ርእሶም ኢልካ ወይዘሮ ወጣሽ እሞ ከዓ ናይ ኣሕዋትካ ኣሕዋትካ ብኩሎም ስድራኻ ዕዉታት ስነ ስርዓት ዝመልኦም ኣሕዋት ሒዝካ ኣብ ህይወትኩም ጽቡቕ ናብራ ጽቡቕ ኣብነት ኮይንኩም ትቕጽሉ ኣለኹም። እሞ ሕጂ እታ ሕቶ መጽያ ዘላ ንስኻ ከዓ ከም ሕጂ ኣቦ ሳራ ፊዮሪ ዮሃና ኮይንካሲ እቲ ዝወረስካዮ ካብ ስድራ ቤትካ ከመይ ጌርካ ናብ ደቅኻ ተተሓላልፎ ኣለኻ? ሓደ። ካልኣይ ከዓ ንኻልኦት ስድራ ቤታት ሓደሽቲ ኣቦ ኣደ ዝኾኑ ዘለዉ እንታይ ምኽሪ ዝህብ ብተመክሮ ናትካን ናይ ስድራኻን? እቲ ኣገዳሲ ክትሰማማዓ ዘለካ ምስ ቤተሰብካ እዩ። ሶ ዮርዳኖስ ምሳይ ኮይና ነተን ቆልዑ እንታይ እዩ ደወፀን መን ምዃኑ ምፍላጥ፣ you know፣ ንሓንሳእ ንሓንሳእ ቀደም ኩሉ ክንድቲ ድበሉካ ጥራሕ ትገርካ ትኸይድ። ግን ሕጂ ኣብዚ ምውሓድ ግዜ ዘሎ ቆልዑ ስንዓ ኣለዋ፣ ቆልዑ መሃር ኣለዋ። ንዐንስ ከመይ ጌርካ ኢኻ ፖዚቲቭ ክትገብረን? You know፣ ንዐን መን እየን ንሳተን? እንታይ እዩ ናተን ድሌት? እንታይ እዩ ናተን ስትሬንት ወይ ዊክነስ ወይ እቲ ሓይሊ ናተን በየነን ድደኽማ ኢልካ ድሕር ተፈሊጥካ ቁሩብ ክትላለ ምስ ፈተንካ እንታይ ደልየን፣ እንታይ ደልየን፣ መን እያ ዮሃና፣ መን እያ ፊዮሪ፣ መን እያ ሳራ ኢልካ ከተፅንዕ ትኽእል ኢኻ። ኣብዚ ዕድመ እዚ ንሕና ክልቴና ተሓባቢርና ንዐአን ክንድግፈን ኣጆኻትክን ክንብለን ከምቲ ወለድና፣ ወለዲ እኳ ዋላ ሰለሃለካ ዋላ ድኻኽን እቲ ፍቕሪ እዩ ኩሉ ሽዑ ኣገዳሲ። You know፣ እቲ ንዓናሲ ብማቴሪያሊስቲክ ገለመለ ኣይነበረና። ሽግለታ ሕጂ ኣነ ሽግለታ ክዝውር ናተይ ሽግለታ ክገዘሲ ዩኒቨርሲቲ ምስ ወዳእኩ እየ ገዚአ ናተይ ኦውን ከብላ ወይ ከዓ ናተይ ሩም በይነይ ክኸውን ከምዚ። ሕጂ ንዐን ኣብ መጀመርያ ግዜ ሃምቦል ማለት ትሕትነት ከነርእየን ስለ ደለና ንደቅና ኣብ ሓንቲ ሩም እየን ሸር ገብራ ነረን። ዋላ ደኣ ሰለስተ ቤድሩም ኣርባዕተ ቤድሩም ሃልመካ እምበር ንዐን ከመይ ገይረን ብሓንሳእ ክኾና ኣለዋ። ግን ኣብ ዕድመ ምስ ኣኸላ ከዓ ክትፈላለየን ከተብለን ኣለካ ደኣ እምበር ንዐን እቲ ቤሲክስ ከተረድአን ኣለካ። ደድልየን ከዓ ዋንት ወይ ኒድ እዩ። ኒድ ድሕር ኮይኑ ትህበን፣ ድሕር ዋንት ኮይኑ ግን ስለምንታይ? You know፣ ሕጂ ንሓንሳእ ንሓንሳእ ከዓ ማን ቴሌፎን ኣድልየን ድዩ ኣየድልየን እዩ ነዕልል። You know፣ ቴሌፎን ንምንታይ ጠቕመቱ? ንፅቡቅ ነገር ተኮይኑ is good፣ ንካልእ ተኮይኑ ግን ንሶሻላይዝን ወይ ንዲስትራክሽን ተኮይኑ ቀልጢፍ ንሕና ብኡ ሓለፍናን በዚ ንሓድሽ ግዜ ግን ኣዳፕት ክንገብር ኣለና። You know፣ ቆልዑ ድበልካዮም ዝመሃሩ እዮም። ናቶም ከዓ መን ምዃኖም ምፍላጥ እዩ ኣገዳሲ እዩ። ግን ነቶም ካልእ ቆልዑ ዘለዎም ከዓ ኣጆኻትኩም ቆልዑ ሲ እምህሩና እዮም። ከማ ንሓንሳእ መብዛሕትና ኣነ ከም ናተይ ብናተይ ሸነኽሲ ክንቲ ቶይስ ገለመለ I remember እታ ቀዳመይቲ ቶይ ንዓይ ተዋሃበትኒ ሰዓት ልያ ምስ ከድና ናይ ሪሞት ኮንትሮል ካር እያ ነራ ነው። ከምዚ ኢልካ ሲ ቆልዓ ክትኸውን ኣለካ። ሕጂ ናይ ሲነማ ድዩ ዛምቢ ድዩ ወይ ከዓ ናይዚ ስታር ዎርስ ድዩ ገለመለ እሳተን ክብሉኻ ከለዋ ቁሩብ ናብኡ ገፅካ ትኸይድ እምበር ናይ ቆልዑነት ተወፂዕና ኢና ንሕና ቁሩብ ኣይነበረና ናይ ቆልዑነት መተሓላለፊ መዘናግዒ ገለመለ። ስለዚ ሲ ናተን ብአን ንመሃር ኣለና ማለት እዩ። ራይት፣ ፅቡቅ። ፕሮፌሰር እያሱ? ብጣዕሚ ዘኹርዕ እዩ ናትካ። ኣብ ፍሊንት ሚሽገን እየ ዘለኹ። መብራህቱ ኣብዚ ከተማ ዝቐደም መብ ኣምፁልና እንዳበሉ ይሓቱና ነይሮም። እዚ ድማ ናይ ክሪም ኦፍ ሬስስ ዝተባሃለ ኣሎ፣ ኢንተርናሽናል ዝተፈለጠ ሬስ እዩ። ክሪም ኦፍ ሬስስ ሽዑ ግዜ እኳ ኣይተኻኣለን፣ ብዙሕ ስራሕ ነይሩ እኳ፣ ግን ክፍትን እየ። ካልእ ግዜ ናብ ትመፅእ ኣላ ተስፋ ይገብር ነቲ ህዝብና ዘለውን። ካልኣይ ድማ ብዛዕባ እዚ ናይ ኣምፂኡና ዘሎ እዚ ግዜ ንክንደይ ሰብ ተስፋ ዘቑርፅ ዝመስል ሕማም ናይ ኮቪድ ተባሃለ ብዛዕባኡ ቁሩብ ከተዛረብካዮ ዝሕግዝ ነዚ ህዝብና ሲ ዘበረታትዕ ሲ ብዙሕ የድሊ እዩ። ዝናትካ ድማ ብሓቂ ተስፋ ዝህበና እዩ። እዚ ናይ ፃዕሪ ዘምፃእካዮ ናይ ኩሉን ናይ ኦፕቲሚዝም እዩ። ሓቂ ትሕሻ ንእሽቶ ክዛረብ ዘለኹ እዚኣ፣ እዚ ሒዙና ዘሎ መድሓኒት፣ እዚ ሕማም ኮቪድ ካብቲ ቅድሚ ሕጂ ዝሓለፈ ሓቂ ብርቱዕ እዩ። ክንደይ ሰብ ሞይቱ ኣሎ፣ ክንደይ ሰብ ሓሚሙ፣ ገና ድማ ኣይተወድአን ዘሎ ፓንደሚክ። ግን ካብ ቀደም ዝነበሩ ፓንደሚክ ዝገደደ እዩ ብሓደ ወገን፣ ብሓደ ወገን ድማ ዝገደደ ኣይኮነን። መጀመርያ እዚ ሕማም እዚ ህዝብና ተስፋ ክረክብ ደለዮ ዘለኹ ንስኻ እውን መብራህቱ ንስኻ እውን ወስኸሉ። ናይ ሕጂ ዘሎ ሕማም እንታይ ምዃኑ ሽዑ ተፈሊጡ እዩ። ቴስት ድማ ብሓንሳብ እዩ ተፈሊጡ። ክና ሰለስተ ኣርባዕተ ወርሒ ካብ ዝፍለጥ። መድሓኒታት ድማ ዲስካቨር ክኸውን እዩ። ቁሩብ መዓልቲ ሓደ ክልተ ሰለስተ ወርሒ ኣርባዕተ ወርሒ ክርከብ እዩ። ይርከብ እውን ኣሎ። እቲ ናይ ክትባት እውን ሓደ ዓመት፣ ሓደ ዓመት ፈረቓን ክርከብ እዩ። ካልእ ፓንደሚክ ዝነበረ መብራህቱ ካልኦት እውን ከም ዕድል ኣይነበረን። ኩሉ ሕማማት ተፈለጠ፣ እንታይ ከም ዘምፅኦ ኩሉ ድሓር እዩ ተፈሊጡ። እቲ ናይ ክትባት እውን ድሕሪ ዓመታት እዩ ተፈሊጡ። እቲ መድሓኒታት ንክንደይ ሕጂ HIV ኤድስ ሕጂ ክንደይ ዓመታት እዩ ወሲዱ እንታይ ምዃኑ ንምፍላጥ፣ እቲ ሕማም ንምግላፅ ወይ ዲስክራይብ ምግባር፣ እንታይ ጠንቂ ከም ዘምፅእ ክንደይ ግዜ ዓመታት ወሲዱ። እቲ መድሓኒታት ድማ ድሕሪ ሓደ ጀነሬሽን ድዩ ክልተ ጀነሬሽን እዩ ተረኺቡ። ሕጂ ዘለናዮ እዚ ኮቪድ እዚ ኩሉ ጻዕሪ ዘድሊ እውን ኣይኮነን። ኣብ ቀድሓን ግዜ ህቅብ ጽቡቕ ኣይኮነን፣ ግን ተስፋ ዝቖርጸሉ ህዝቢ እውን ኣይኮነን። ኣብዚኣ ቁሩብ ጠንክር ኣቢልካ ንስኻ ተትነግረለይ፣ ዶክተር መንግስቱ እውን በዚ ጽቡቕ ትግርኛ ጌርካ ድማ ኣቀማሚጥካ ተትነግረለይ። እዚ ኮቪድ፣ እዚ ጻዕሪ እየ ዝገብር ዘለኹ ብዛዕባ እዚ ናይ ትግርኛ እኮ ነው። ላ፣ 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 ጽቡቕ፣ ጽቡቕ ኣሎ። እዚ ሲ ብጣዕሚ ዝላ እዩ። እቲ ህዝቢ ሲ ክስታይ ኮይኑ ዘሎ ብሓቂ ናይ ጌጋ እዩ መብዝሕቱ። እዚ ናይቲ ቫይረስ ጥራሕ ኣይኮነን፣ ናይ ጌጋ ተወሳሲ ኩሉ እዩ፣ ናይ ማኔጅመንት ፕሮብለም እዩ። እምበሪ እቶም ዓድታት መጀመርያ ምስ ረኸብዎን ታይዋን ዘለዉ፣ ሲንጋፖር ዘለዉ፣ ሳውት ኮሪያ ዘለዉ ብሓንሳእ እዮም ሒዞም እታ ሕማም። ተኸታቲ ኣብዚ ዓዲ ናይ ማኔጅመንት ፕሮብለም እዩ እምበሪ ተስፋ ዝቆረጸ ወርድ ሕማም ኣይኮነን። ምሳና ክኸውን እዩ፣ ኣይገድፈናን እዩ። ካልእ ኮቪድ ክመጽእ እዩ፣ ግን ንቀራርበሉ እዩ። ከምዚ ናይ መብ ጻዕሪ ኣምጺኻዮ ዘለኻ ሓገዝ ነዚ ህዝብና ምውሳኽ እወ። ኣቢልካ ዝርከብ መለይ ዶክተር መንግስቱ ንውስኸ ዳቐድኔለይ። ኣራይ፣ ጽቡቕ። እንተ ደኣ ተረዲኤ፣ ጽቡቕ ገይረ እንተ ደኣ ተረዲኤያ ፕሮፌሰር እያሱ፣ ኣብዚ ዘሎ ኩነታት ናይዚ ኮቪድ ሲ፣ ከመይ ጌርካ ትሓልፎ ኣለኻ? እሞ ኸዓ ከመይ ተንኪፉካ? ከም ወዲ ሰብ ጥራሕ ዘይኮነስ ከም ኣትሌት ከማን። ኦኬ፣ ታንክ ዩ፣ ፕሮፌሰር እያሱ። እዚ ኩሉ ዝበልኩሞ ጽቡቕ ነጥብታት ሲ፣ ኩሉ፣ ኣብ ህይወት ሲ ቻለንጅ ኣሎ፣ ኖ? ኩሉ ሻዕ ዝሓልፎ ዶ ይሓልፎ ኣሎ፣ ግን እቲ ተኽልና ናይ ኤርትራውያን፣ ቁሩብ ንኽእል ኢና፣ ቁሩብ ንኽእል ኢና ኸዓ፣ ንጽመም ኢና ኸዓ። ወለድና ኸዓ፣ ስፔሻሊ ኣዴታትና፣ ኣብ ገዛ ኮይነን ንዓና የዕብየናና እየን። እሳተን ሲ ወፂአን ኣይፈልጣ፣ ገለ ኣይፈልጣ፣ ክንድቲ ይኮነን ነይሩ። እዚ ሲ ካብኦም ከዓ ክንመሃር ኣለና፣ እንታይ ዓይነት ፀወታ፣ እንታይ ዓይነት ክንገብር ኣለና፣ ዲስትራክሽን ክኸውን። እቲ ኣገዳሲ ግን ጥዕና እዩ ቀዳማይ። You know፣ እቲ ከም ዝበልካዮ ሓበሬታ ደበፅሓካ ፅቡቕ፣ ደበፅሓካ ከዓ ክጎድኣካ ስለ ዝኾነ ሲ information is powerful። ኢንፎርሜሽን ረኺብካ ከዓ ከመይ ጌርካ ትጥቀመሉ ኣለካ፣ ኣገዳሲ እዩ። ንሕና ሲ ንዓይ ሕጂ እቲ ብዙሕ ትራቨል ዝገብር ማለት እዩ። ናይ፣ እቲ ቢዝነስ ናተይ ከይድካ ምዝራብ፣ ሞቲቬሽናል ስፒኪንግ ወይ ከዓ ኣብ ቅድድም ከይድካ ከም ናይ ቦስተን ድዩ፣ ናይ ኒውዮርክ ድዩ፣ ናይ ካልእ ከምዚ ናይ ክሪም ሬስ ናትኩም ዝበልካዮ ወይ ከዓ ከምዚ ኮርኒ ኒውዮርክ፣ ዋይን ግላስ ዝበሃል ገለ መለ ብዙሕ ስለ ዘሎ ሲ ኣብኡ እቲ መብዛሕትኡ ዘሎ። ግን ሕጂ ኩሉ ጠጠው ኢሉ ዘሎ። ግን እንታይ ክትብል ኣለካ? እዋ፣ እዚስ ንገዛዊ እዩ፣ ክሓልፍ እዩ። እቲ ጽቡቕ ግዜ ዝመጸ ማለት ሕጂ እዚ ንዓይ ጽቡቕ ጥቀመሉ ኣለኹ፣ ከመይ ጥቀመሉ ኣሎ እቲ ግዜ ተልካኒ ምስ ደቀይ የሕልፎ ኣለኹ። ኣብ ገዛ ከዓ እቲ ተጽንዖ ኣሎ፣ ጽቡቕን ሕማቕን ከይድካ ድዩ፣ ግሮሰሪ ከይድካ ድዩ፣ ከተምጽእ ክትሕጻጸብ ኣለካ። ግን ንኻልእ ሰብ መብዛሕትኡ ኤርትራውያን እኳ፣ ብዙሓት ጠንቁቕ እዩ፣ ደብሎሲ፣ ነው፣ ኣነስ ትከናኸን ኢኻ። ነው፣ መብዛሕትኡ ግዜ ኣብ ገዛ፣ ወፂና ንበልዕ ኢና መብዛሕትኡ ሰብ። ኣንለስ ጌስት ኣለካ ወይ ጋሻ ተለይካ ወይ ገለ ክትርእዮ ደደይ ኮንካ ሲ፣ ግን ሕጂ መብዛሕትኡ ሰብ ግን ሳይድ በሊዑ ዳይን ኣውት ክገብር ከሎ is missing out። ግን ንሕና ወለድና ካብ ዜሮ ፍሬሽ ኢና ንበልዕ ኩሉ ግዜ። ሕጂ ሲ ጥዕና ከዓ እሱ እዩ። ከምኡ ንገብር ኣለና ማለት እዩ። ንሕና እቲ፣ you know፣ ኢድካ ምትሕጽጻብ፣ ኣፍንጫኻ ወይ ዓይንኻ ወይ ኣፍካ ደይ ምትሓዝ፣ እሱ ኩሉ ሻዕ ሕጂ ኣነ ንመብዛሕትኦም ደኣ ሓድሽ እምበር፣ ሃንድ ሳኒታይዘር ናይ ኣልኮሆል ናይ ኢድካ መጽረይ ማለት ሲ፣ ካብ ጅባይ ትፍለና፣ ዋላ ክቃደም ከለኹ ደኣ ድኸይድ እምበር፣ ካልእ ክዛወር ከለኹ ናብ ሆቴል ብዙሕ ወይ ሰብ ሰላም ድብል ኣብቲ ኤክስፖ፣ ኣብቲ ሬስ ናምበር ሰብ ዝመጽሉ፣ ኩሉ ሻዕ ስለ ከም ሰላም ወይ ሃግ ገለ መለ ስለ ትገብር ሲ፣ ኣብ ኢደይ ኩሉ ሻዕ ግዜ ሕዞ ነይረ። ግን ኣብዚ ኩሉ ሕጂ ሰብ ምስ መጸ፣ ዋእ፣ ሃንድ ሳኒታይዘር፣ ሃንድ ሳኒታይዘር ኩሉ ተወዲኡ ነው። ግን ሳሙናንን ማይን ኣለካ፣ ክትሕፍትን ከ ኣለካ። ከምዚ ጎል ንብሎ ነበርና፣ ኣብ ገዛ ከይበጻሕኩ ነዛ ናፍንጫይን ዓይነይን ወይ ናይ ኣፈይ ኣይሕዛን እየ ክትብል ኣለካ ነው። ኣብኡ ምስ ከድካ ምስ ሓጸብካ ተብሎ ማለት እዩ። እሱ ሕጂ እቲ ግዜያዊ እዩ፣ ግን ንሕና ከዓ ኣብዚ ፍሎሪዳ ዘለኹ፣ ኣብ ታምፓ ፍሎሪዳ ዝሓፀ ግዜ ዝዓስቦ ማለት እዩ። ኣብኡ ከለና ትምሃር፣ እቲ፣ I guess፣ እቲ ሓድሽ ቦታታት ገለ መለ እንታይ ክትገብር፣ እንታይ ዘይትገብር ኣለካ። ግን ጥዕና እዩ ቀዳሚ። እታ ጥዕና ከዓ፣ ኢንፎርሜሽን እያ። ኢንፎርሜሽን ከዓ ነገር ተመሓላልፎ ኣላ። እቶም ዝበሉና ክንስዕቦ ኣለና። ግን ከምዚ እታ ሓንቲ ሓበሬታ ክህበኩም ደሊ is ድሕሪ፣ ኖ፣ ኖ፣ ደሓን እዩ፣ ኩሉ ወፂኡ ደሓን እዩ ድሕሪ ኢሎምኹም ተጠንቂቕካ ክትከይድ ኣለካ። እቲ ትገብሮ ዘለካ ክትቅፅሎ ኣለካ ጥራሕ። ፍሪ እዩ፣ ስራሕ ተኸፊቱ እዩ ወይ ሬስቶራንት ተኸፊቱ እዩ ኢልካሲ ሸለል ዘይምባል። ስለምንታይ ሸለል ክትብል ከለኻ እዩ ትዝንጋዕ። እቲ መብዛሕትኡ ግዜ ሕጂ እቲ ቅፅሎ ኣለካ። ካብ ኢንጁሪ ሓደ ሰብሲ ድሕር ከምዚ ኣነ ዝሓለፍክዎ ናይ መሕቆተይ ተሰረ ገለ ክብለካ ከለኹስ ብዋኪን እየ ጀሚረ፣ ክጎይ ይከኣልክን እየ። ስለምንታይ ሓይለይ ኣይተመለሰን ነይሩ። ሕጂ ከዓ እቲ ኣብዚ ቦታ ዝበፂሕና ኮሮና ቫይረስ 19 ሲ ክምለስ ከሎ፣ ህዝቢ ክምለስ ከሎ ንስራሕ ድዩ ክወፍር ናብ ድኸነ ስራሕ ዘለዎ ሲ ክጥንቀቕ ኣለዎ። ኣፀቢቑ ኣዘንትዮ ክጥንቀቕ ኣለዎ። ስለምንታይ ኣብ ሓፂር ግዜ ስለ ዝተሓላለፈ ኣይፍለጥን ኢኻ መን እዩ ምሳኻ ኮፍ ኢሉ ዘሎ፣ ኣለዎ ዶ የብሉን። ኣብ ናይ ሳብወይ ድዩ ኣብ ናይ ኡበር ተሰቒልካ ዲኻ ገለ መለ ስለ ዘሎ ሲ ኣፀቢቕካ ክትጥንቀቕ ኣለካ ክትቅፅል ከለኻ። ራይት፣ ፅቡቅ፣ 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 ብጣዕሚ ፅቡቅ ምኽሪ። ሕጂ እዚ ናይ ምውሻብ ስጋዕ ሕጂ ነዚ ናይ ለበዳ ኩነታት ቁሩብ ብጣዕሚ ብዙሕ እዩ ሓጊዙ ዘሎ። ሕጂ ግን ዝተፈላለያ ስቴትስ ብሕልፊ ኣብዚ ኣብ ሰሜን ኣሜሪካ ገሊአን ተቓዳዲመን እውን ከልግስኦ ይፍትና ስለ ዘለዋ ቁሩብ ከሸግር እዩ። ስለዚ ከምዚ መብገለ ዝበልካዮ ምጥንቃቕ፣ በብእዋኑ ምጥንቃቕ ከድሊ እዩ። ኣብዚኣ መርሃዊ ኣለኻ ዶ? እዋ ኣለኹ። መርሃዊ፣ እወ መርሃዊ፣ ሓንቲ ትማሊ ኣነ ንስኻን ክንዘራረብ ከለና ሓንቲ ፅብቕቲ እንታይ ዝበሃል ነገር ዝበልካያ፣ እቲ ናይ ነዚ ዘሎ ካብዚ ምውሻብ ምውፃእ ልክዕ ከምዚ ኣትሌት ተቐዳዲሙ ናብ ውድድር ድሕሪ መስበርቲ ሲ ናብ ውድድር ንምኽያድ ማለት እዩ ገለ ኢልካ ነርካ እሞ ንሳ ዶ ምስ ሰማዕትና ምስ ኣካፈልካና? እወ፣ እወ፣ ክፍትን ይኽእል እየ ዶክተር ባይሩ። ሰላማት ኩሉ ሰብ። ግን እንታይ ይብል ነይረ ትማሊ ስኒ፣ ኣነ ምስ መብራህቶምን ምስ ብዙሓት ጎየይቲ እየ ዝሰርሕ ከም ማነጀር ኮይነ። ሕጂ ብዙሕ ግዜ ዝኾነ ጎያይ ክፍትን ከሎ ኣብ ትሬኒንግ ስኒ ይህሰ እዩ። ከይተሃሰየ ዝሓልፍ ጎያይ ወይ ኣትሌት የለን። ሕጂ ብዙሕ ግዜ እቶም ጎየይቲ ብጣዕሚ ደስ ስለ ዝብሎም እቲ ትሬኒንግ፣ እቲ ጉያ፣ ዋላ ተሃስዮም ዘለዉ ንነብሶም ይደፍኡ እዮም። ሽዑ ሓኪም ብሓይሊ ወይ ኮች ንክንድዚ ግዜ ጠጠው ክትብሉ ኣለኩም፣ ድሕሪ ክንድዚ ግዜ ኩሉ ኢቫሉዌት ጌርና ሽዑ ትምለሱ ትኾኑ ኢኹም ኢሉ ይሕብሮም። ሕጂ ብዙሕ ግዜ ከምኡ ክኸውን ከለዉ ኣብ ድሕሪ 4 ሰሙን ንበሎ ተሃስዮም ፀኒሖም ስኒ ድሕሪ 4 ሰሙን ክትምለሱ ትኽእሉ ኢኹም ይብሎም እቲ ሓኪም። እቲያ ራብዓይቲ ሰሙን ክትመፅእ ከላ ይህወኹ። ንሓንሳብ ደሓን ኮይነ ሓውየ ኢሎም እቲያ 4 ሰሙን ከይኣኸለት ከላ ይምለሱ ናብቲ ጉያ፣ ናብቲ ውድድር። ግን እሳ ፀገም ተምፅእ እያ። ኣኸንዲ ዝፅበዩ ቁሩብ ዝፅመሙ ቀልጢፎም ይምለሱ። ሽዑ ከዓ ነብሶም ሙሉእ 100 ካብ 100 ሙሉእ ከይሓወየ፣ ሪከቨር ከይሓወየ፣ ወይ ከይተቐረበ። ከይሓወየ ከሎ ይምለሱ። ሽዑ ንሓንሳብ ብዙሕ ግዜ ኢንጁሪ መሊሶም ይደግሞም። ንሓንሳብ ከዓ ካብቲ ዝነበርዎ ዝገድድ ዝኸውን እቲ ኢንጁሪ። ሕጂ እንታይ ንብል ነርና ትማሊ፣ ኣብዚ እዋን ከዓ ከምኡ ናይ ብሓቂ ኩልና ስኒ ከምዚ ቁሩብ ተኣሲርና ኣለና። ቁሩብ ኣብ ካልእ ቦታ ከዓ ይገድድ። ንሓንሳብ ገሌና ደሓን ብርቱዕ ኣይበርትዓናን፣ ግን ካብቲ ዝንደልዮ ስድራና ምርኣይ ድዩ፣ ምስ የዕሩኽትና ክንዛወር ድዩ፣ ካብ ስራሕ ተኣሲርና ኣለና ቁሩብ። ሕጂ እቲ ኩነታት እንዳመሓሸ ስለ ዝኸይድ ዘሎ፣ ግን ኣክንዲ ተሃዊኽና ንምለስ ቁሩብ ንተፀበ። ስጋዕ ኩሉ ፅቡቅ ገይሩ ዝሓይሽ ስኒ ቁሩብ ንተፀበ። ሕር ምርጫ ኣለና። ሕር ምርጫ ኣሎ። ብምርጫና ኮይኑ ስኒ ከይተሃወኽና ስጋዕ ኩሉ ዘመሓይሽ ንፅበ እየ ዝብል ነይረ። ልክዕ እቲኦም ጎየይቲ ከዓ ናይ ብሓቂ ስለ ዝርድኦም፣ ግን ካብኦም ከዓ ክንመሃር ኣለና ኢለ ትማሊ ዶክተር ባይሩ። እዋ፣ የቐንየልና። እኳ ፅብቕቲ እንታይ ዝበሃል ድያ? ፅብቕቲ፣ እዋ፣ ነዚ ኩነታት ገለ ስለ ትኸይድ የቐንየልና። እንኳዕ ገለፅካልና። ሕቶታት ክንቅበል ኢና እሞ *6 ሕቶ ክትሓቱ ዝደለኹም፣ *6 ጌርኩም ሽምኩምን ካበይ ድውሉ ከም ዘለኹምን ድሓር ነታ ሕቶ እንተ ደኣ ነጊርኩምና ንኩሉ ምእንታን ክንበፅሓሉ። ሕቶ ስጋዕ ዝመፅእ፣ መብ ብዛዕባ እቲ ፋውንዴሽን ዘሎካ ቁሩብ ዶ ምስ ኣዕለልካና? እወ፣ እቲ ፋውንዴሽን፣ መብ ፋውንዴሽን ማለት እዩ፣ Maintain an Excellent Balance for Health, Education and Fitness። ኢለ ዝጀመርናዮ ማለት እዩ። ኣብቲ 2010 ድሕሪ ኒውዮርክ ምስ ሰዓርኩ እንታይ ትናት መጀመርያ ሲ ኣብ መብዛሕትኡ ኣብ ናይ ኣሜሪካ ናይ ባጀት ካብ ክኸውን ከሎ ወይ ብልዎ ከለዉ ፊዚካል ኤዱኬሽን ወይ ኤክስትራ ካሪኩለም ኣይቅፅልዎን እዩ ማለት እዩ። ሕጂ ናተይ ከዓ ከምቲ መብዛሕትኡ ዓንተ ወዲ ነበርኩም ኣብ ፊዚካል ኤዱኬሽን ክላስ ሻብዓይ ክፍሊ ስለ ዝጀመረ ናብኡ ከምኡ ኸውን ሲ እቲ ጌር ድዩ ወዘር ክሎዚንግ ወይ ስኮላርሽፕ ወይ ከዓ ንትምህርቲ ዝኸውንን ጥዕናን ፊትነስ ኢለ ዝጀመርኮ ማለት እዩ። ሕጂ ብዙሕ ጎየይቲ ኣብቲ ናይ ቦስተን ማራቶን ወይ ኒውዮርክ ሲቲ ማራቶን ተሳቲፎም ፋንድሬዚንግ ይገብሩ ማለት እዩ። ካልእ ከዓ እቲ ናይ ዝወፀ ከዓ ንዓይ ዘብለኒ ወይ ኣብ ናይ ኣሜሪካ ኣብ ኤርትራ ሓፅልያን ከማን ቁርቢ ሓሲበ ስለነበርኩ በቲ ብመገዲ ዝሓለፍናዮ ንሕና መገዲ ማለት እዩ። መዓስ 2017 ምስ ከድና ከለና እቶም ስኬቸርስ ኢሎም ጀሚሮም ሂቦምና ፕሮዳክት ማለት እዩ። ከምዚ ጫማታት፣ ክዳውንቲ፣ ካልእ ከዓ በዓል ቤተ ዮርዳኖስ ካብ ስታይል ዝገበረተ ኣብቲ ናይ ትምህርቲ ሲ ላስት ኤንድ ፋውንድ ዝበሃል ናይ ሚድል ስኩል ማለት እዩ። ብኣድመፀ ኣቢላ ነቶም ተምሃሮ ቤት ትምህርቲ ተዛሪባ ነዚ ሲ ስለምንታይ ንሓንሳእ ምስ እቲ ላስት ኤንድ ፋውንድ ዝኾነ ሲ ወይ ናብ ካልእ ዶኔሽን ኸይድ ወይ ገለ ይከውን ግን ዮርዳኖስ ኣይድያ መፅያ ኣቢላ ሓፂብና ዝስነ ዓዲ ዘይንወስዶ ኢላ ኣቢላቶ ማለት እዩ። ንሕና ከዓ ሓፂብና ኣፃፂፍና ከም ሓድሽ እዩ። መብዛሕትኡ ሰብ ሲ ናይ ጉልፎ ወይ ካናቴራ ወይ ገለ ዝገበሮስ እብል ማለት እዩ። ጠቅም እዩ፣ ሓድሽ እዩ፣ ብራንድካ ፅቡቅ እዩ። ግን ምስ ከድና ምስ ዮርዳኖስ ዘቀና ምስ ከድና ን2017 ኤርትራ ማለት እዩ። ኣቢልና ነቲ ስኬቸር ዝሃበና ወሲኽና 9 ካብ 10 ባልጃ ዝተሰከምናዮ ድኸድና ንከምኡ ድኸውን እዩ። ካልእ ስኮላርሽፕ ኣሎ ኣብዚ ናይ ሳንዲየጎ ሃይ መብ ኢንቪቴሽናል ዝበሃል ነቶም ሓደ ወድን ሓደ ጓልን ከዓ ስኮላርሽፕ ንህብ ኢና። ካልእ ኣለዉ ጁቨናዮ ዝበሃል ከማን ኣሎ። ጁቨናዮ ቤት ማእሰርቲ ተበሉ ንኣሽቱ ተኣሰሩ ኣብኡ ከማን ሲ ኣሎ ስታይ ናይ ጫማ ዝበፅሕ ንዕኦም ኣብ ድኸነ ቦታ ከይድ ማለት እዩ። ስለዚ ሲ እሳቶም ከዓ ፅሕፉልካ ኖትስ ገለ መለ ፅሕፉልካ ገሊኦም መሸክን እዚ እንታይ ስኒከርስ ወይ ናይ ወይ እቲ ጫማ ለቢሶም ኣይፈልጡን እዮም። ሕጂ ከምኡ ክትቦም ከለካ ብጣዕሚ እቲ ሄልት ኤዱኬሽን ፊትነስ ፅቡቅ እዩ። ካልእ ከዓ ኣብ ናይ ተስፋ ንገብር ኣብ ካልእ ነጥቢ ፅቡቅ ነጥቢ ክነመፅሕ ብናይ ኮምፒውተር ድዩ ብናይ ስኮላርሽፕ ድዩ ብካልእ ከዓ ንምነየሉ ማለት እዩ። እምበር ኣብኡ እቲ ፋውንዴሽን በፂሑ ዘሎ። ፅቡቅ ሕራይ። ሕቶ ብቴክስት መፅያትና ኣላ። እዚኣ ከዓ ዶክተር ሸዊት ናባኺ እያ። ንሳ እንታይ ትብል? ሓደ ኣሕፀር ኣቢልኪ እቲ ስምዒታት ናይዚ ኮሮና ቫይረስ እወ ይቀያየር ኣሎ። ሓደሽቲ በብእዋኑ ንሰምዕ ኣለና እሞ እንታይ እዩ እቲ ሓድሽ ዘሎ? ብፍላይ ከዓ ነዚ ኣብ ማይኖሪቲስ ገለ ዝረአ ኣሎ ዝበሃል ሲ ከመይ እዩ? ፍልይ ዝበለ ስምዒታት ይረአ ኣሎ እሞ ከመይ እዩ? ሓደ ንሳ። ካልኣይቲ ከዓ ኣብ ደገ ማስክ ጌርናን ጓንቲ ጌርናን ስ ንኸይድ ኣለና፣ ግን ካብ 3 ሰዓት ዝያዳ እንተ ደኣ ኮይኑ ሲ እቲ ምክልኻል ኣይክሰርሕን እዩ ዝብል ዘረባታት ኣሎ እሞ እንታይ እዩ ሓቅነት ኣለዎ ዶ ነዚ? ኦኬ፣ ሶ እቲ ዝተፈላለየ ኢንፎርሜሽን ንረክብ ኣለና። ከመይ እዩ እቲ ለውጢ ተረኺቡ ዘሎ ሕጂ እንታይ እዩ? መብዛሕትኡ ግዜ ኣብ ኣሜሪካ ማለት እዩ እቲ ኣብ ሓደ ሓደ ቦታታት እዞም ሆት ስፖትስ ዝበሃሉ ኣብ በዓል ኒውዮርክ፣ ኒው ጀርሲ እቲ ኬዝ ወይ ከዓ ፖዚቲቭ ዝኾኑሉ እንዳጎደለ ኸይድ ኣሎ። እቲ ሞት እውን እንዳጎደለ ኸይድ ኣሎ። እሱ ሓደ ለውጢ እዩ። ኣብ ሓደ ሓደ ስቴታት ከዓኒ እቲ ኮቪድ ፖዚቲቭ ዝኾኑ ሰባት ይበዝሕ ኣሎ። ናይ ሞት እቲ ቁፅርታት ከዓ ይበዝሕ ኣሎ። ስለዚ ሲ ኣብዚ ሕጂ ግዜ ሲ እዚ ናይ እዚ ቫይረስ እዚ ሕማም ኣብ እቲ ኤንድ ኣብቲ መጨረሻ ኢና በፂሕና ንምባል ብጣዕሚ የሸግር እዩ። ገና ኢና ዘለና እየ ዝብል ኣነ። እቲ ሓደ ሓደ ስቴትስ ተሃዊኽካ ምኽፋት፣ ምኽፋቱ ይተርፎን እዩ። ምኽንያቱ ሰብ ተዓፅዩ ክነብር ኣይክእልን እዩ ንብዙሕ ዘመን። ግን ተጠንቂቕካ ከምዚ ሓደ ሓደ ጋቨርነርስ ዝገብርዎ ዘለዉ ቅድሚ ምውፃእካ ሲ እንታይ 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 ዓይነት ጋይድላይን ክንክተል ኣለና፣ ፌዝ 1 ፌዝ 2 እንዳበልና እንታይ ክንክተል ኣለና፣ ከምኡ እንተጌርናዮ ብዝሒ ኣይክህልዎን እዩ። እቲ ሞት እውን ብዝሒ ክህልዎን እዩ፣ እቲ ፖዚቲቭ ዝኾነ ኬዝ እውን ብዝሒ ኣይክህልዎን እዩ። ግን ተሃዊኽና እንተወፂና ግን ብዘይ መጠንቀቕታ ኣነ ግላቭ ኣይገብርኒ፣ ኣነ እቲ ግላቭ እኳ ዘይኮነስ ዋላ እቲ ማስክ ኣይገብርኒ፣ ኣይሕዘንን እዩ ንዓይ፣ እንኳን እዚ ቫይረስ እዚ ካልእ ክኢለ እየ እንዳበልና ዓይነት ኣቲቱድ እንተሒዙና ግን ናብቲ ዝነበርናዮ ክንምለስ ኢና ማለት እዩ። ሕጂ ብሕልፊ ኣብ ካሊፎርኒያ ሲ ኣቐዲሙ ስለ ዝተዓፀወ እቲ ቁፅሪ ናይቲ ቫይረስ ፖዚቲቭ ዝኾኑ ሰባትን እቲ ሞትን ከም በዓል ኒውዮርክ ኣይኮነን። ስለዚ እቲ ምዕፃው ሲ ጠቒሙ እዩ፣ ዘይጠቐመ ኮይኑ ኣይኮነን። ግን ክትወፅእ ከለኻ ከዓኒ ቀስ ኢልካ ብስቴፕ ባይ ስቴፕ ክትገብሮ ኣለካ። እዚ ለውጥታት እዚ ኩሉ ግዜ ክንሓስቦን ኣብ ተግባር ከነውዕሎን ኣለና። ካልእ ነገር እንታይ ኢና ንርኢ ዘለና ኣብቲ ሆስፒታላት ብሕልፊ ሲ ካብ መጀመርያ መፂኡ ምስ ተባህለ እቲ ሕማም ካብ ሆስፒታል ክንርሕቕ ኣለና፣ ወላ ሕዱር ሕማም ሃሊና ደሓን ደሓን ክኽእሎ እየ እዚ ነገር እዚ ክሳዕ ዝሓልፍ ኢሉ ብዙሕ ሰብ ኣብ ገዝኡ ኮፍ ኢሉ እዩ። እቲ ኣድቫይስ ዝነበረ እንታይ እዩ ነይሩ ግን፣ እቲ ምኽሪ ዝነበረ ሽዑ ግን እንታይ እዩ ነይሩ? እቲ ዝስማዓኩም ዘሎ ስምዒታት ኣፀቢቑ ተዘይገዲዱ ክትንፍሱ ትኽእሉ፣ ግን ሲቪር ተዘይኮይኑ ሲ ኣብ ገዛ ኮይንኩም ንሓኪምኩም ደውሉሉ እዩ ነይሩ። ኣፀቢቕኩም እንተ ትንፋስ ኣቢኩም ትረስንኹም ዘይከይድ ተኮይኑ ትሰዓልኩም ተኣቢኩም ግን ንሆስፒታል ክትከዱ ኣለኩም እዩ ነይሩ። ሕጂ እንታይ ገይሩ እቲ ሰብ መብዛሕትኡ ተረዲእዎ ወይ ከዓ እቲ ፍርሒ ስለ ዘለዎ ኣብ መብዛሕትኦም ሕጂ ናተይ ፔሸንትስ ከምኡ ብሉ ሃርት ኣታክ ሒዝዎም ክመፁ ከለዉ ሲ ኣብቲ ሌት ስቴጅ ይመፁ። እወ ፈልጥ እየ፣ ቅድሚ ሕጂ ሒዙኒ ስለ ዝነበረ ሃርት ኣታክ ሲ ይርድአኒ እዩ። እቲ ኣፍ ልበይ ድሕመኒ ዝነበረ ሲ ናይ ልቢ ምኳኑ ይርድአኒ እዩ፣ ግን ፈሪሐ ሆስፒታል ኣይከድኩን ይብሉ። ሽዑ ክመፁ ከለዉ ኣብ ሾክ ኣትዮም ገለ እዮም ዝመፁ ኖ። ሶ እንታይ ሕጂ ብዙሕ ግዜ ንዛረብን ሓበሬታ ክንህብ ዘለና እንታይ እዩ? እወ ኣብ ሓደ ስቴታት ለውጢ ኣሎ፣ ውሒዱ ኣሎ እቲ ናምበር፣ ግን it doesn't mean ወዲእናዮ ማለት ኣይኮነን። እዚ ኮቪድ ሲ at some point ክኸይድ እዩ፣ ገና ኣይከደን ዘሎ completely, but እቲ ሕዱር ሕማም ዘለና ግን ንነዊሕ ግዜ ምሳና እዩ ዝፀንሕ። So ንዕኡ ሲ ክንከላኸሎ ከዓ ክንክእል ኣለና። ፅቡቅ ጌርና ክንከናኸኖ፣ ክንከላኸል ዘይኮነስ ክንከናኸኖ ከዓ ክንክእል ኣለና። So እሱ ነገር ለውጥታት ትርኢ ኣለኹ ኣነ። ክመፁ ከለዉ ናይ ልቢ ሕማም ሒዝዎም ድዩ ወላ ሃርት ፌለር ሒዝዎም ገለ ሲ ኣብቲ ኤንድ ስቴጅ ይመፁ፣ ኣፀቢቑ ምስ ገደዶም ይመፁ ኣለዉ ማለት እዩ። ስለዚ ኣቐዲምካ ንሓኪምካ ምዝራብ ገለ ፅቡቅ እዩ። እታ ካልአይቲ ብጣዕሚ ኢምፖርታንት እንታይ ዝበሃል ድምፂ ኣብ ማይኖሪቲ እቲ ሞት ሲ ኣብ ማይኖሪቲ ይበዝሕ ኣሎ። እወ ፍሉጥ እዩ። ኣብ ሓደ ቦታ ሲ 35% ናይቲ ፖፑሌሽን ፀለምቲ ወይ ከዓ ማይኖሪቲ ንበሎ እንተኮይኖም ሲ ካብቶም ዝሞቱ ሬሳታት ግን 70% ማይኖሪቲስ ወይ ፀለምቲ ወይ ካልኦት ማይኖሪቲ ክኾኑ ከለዉ something is wrong። ብዙሕ ነገር እዚ ፓንዴሚክ ሲ ብዙሕ ነገር እዩ ካብቲ ኣንደር ቴብል ኣውፂኡ ዘርእየና ዘሎ። ብዙሕ ጋፕ ኣሎ ክመልእ ዝግብኦ። ዘይተገበሩ ነገራት ቅድሚ ሕጂ ኣለዉ፣ ወላ እንዳፈለጥናዮም ብመንግስቲ ደረጃ ድዩ ብስቴት ደረጃ ድዩ ክንከናኸኖ ዘይከኣልና ወይ ከዓ ቴክ ክንገብሮ ዘይከኣልና ሲ ሕጂ ንሳቀዮ ኣለና ማለት እዩ። ሕጂ ንምንታይ እዮም ኣብ ማይኖሪቲ በዚሑ እንተኢልና፣ መጀመርያ ነገር እቲ መብዛሕትኦም ማይኖሪቲ፣ መብዛሕትኦም ክብል ኣይክእልን እየ፣ but at least እቶም ኣብ ሆስፒታል ከይዶም እቲ ኣውትካም ፅቡቅ ዘይኮነ ሞይቶም ወይ ከዓኒ ኣብ ICU ኣትዮም ኣብ ብጣዕሚ ክሪቲካል ኮንዲሽን ዘለዉ ኢንሹርድ ኣይኮኑን። ኢንሹርድ ተዘይኮይኖም ኣብ ሓኪም ኣይከዱን እዮም። እቲ ሓደ ሓደ ሕማማት ከም በዓል ሕማም ሽኮር ድዩ፣ ከም ደም ብዝሒ ድዩ፣ ናይ ልቢ ሕማም ድዩ ክዲተክት ክግበር ኣይከኣልን እዩ ኣብ ሓኪም ተዘይከይዶም። እሳ ቁፅሪ ሓደ እያ። እታ ካልአይቲ ከዓ እንታይ እያ? ወላ ከማን ሃልይዎም፣ እዚኣ ሲ ሓቂ እያ፣ ኣነ ኩልና ክንፈልጣ ዘለና ነገር እዩ። ወላ ከማን ኢንሹራንስ ሃልይዎም ኣብ ሕክምና ወላ ይመፁ እንተለዉ፣ ሓደ ሓደ ማይኖሪቲስ ከመይ ኣሎ፣ ፈውሶም ኣይወስዱን። I'm fine፣ ወላ ሓንቲ ይከውንን እየ። ውያ ሓደ ሓደ ግዜ ፈውሰይ ዝወስዶ ወይ ከዓኒ ወርሒ ገይረ ካብ ዝወስዶ ከይደ ሪፊል ኣይገበርክዎን ፈውሰይ። ንምንታይ ዘይገበርኩሞ? ኣይጠዓመንን። So ነብስና ንሕና ሲ መጀመርያ ቅድሚ ነት ካልእ ሰብ ወይ ከዓ ንሲስተም ብሌም ምግባርና መጀመርያ ባዕልና ኢና ነብስና ቴክ ኬር ክንገብር ዘለና። ኣነ ከዓ ሲ እዚ ሲ I don't mean ኣብ ናህና ሶሳይቲ ጥራሕ ማለት ኣይኮንኩን፣ in general ማይኖሪቲ እየ ዝብል ዘለኹ። It's easy ፖይንት ክትገብር እንታይ ዝበሃል እቲ ናትካ እቲ ዘሎ ሽግር ሲ pointing fingers only ሲ ኣይፈትሖን እዩ። ተዝፈትሖ ነይሩ the last 100 years ዘሎ ሽግር እንተፈትሐ ነይሩ። ግን ተመሊስና ከምዚ ኣብ ሰርክል ኣብኡ ጥራሕ ኢና ንኸይድ ዘለና ማለት እዩ። እቲ ፋውንዴሽን፣ እቲ ቤዚክ ዝኾነ ነገር ሲ ቴክ ኬር ክንገብሮ ክንክእል ኣለና። ኣነ ሲ እንተ ሕማም ሽኮር ኣለኒ፣ ቴክ ኬር ገይረዮ፣ ምስቲ ካልእ ማይኖሪቲ ዘይኮነ ሰብ ሕማም ሽኮር ዘለዎ ቴክ ኬር ተገይሩሉ፣ ካብኡ ንላዕሊ ሲ ናተይ ሞት ኣይበዝሕን እዩ። ሓደ ሓደ ጀነቲክ ዲፍረንስ ክኸውን ይኽእል እዩ፣ ግን ብዙሕ ኢምፓክት ንሱ የብሉን። ሳልሳይ ከኣ እንታይ እያ? ወላ ማይኖሪቲ ኮይንካ ሲ ምስቶም ማይኖሪቲ ዘይኮኑ ክትወዳደር ከለኻ ሲ፣ ማዕረ ሄልት ኬር ሲ ንዓኻስ ማዕረ ድዩ ዝወሃበካ ከኣ ካልእ ሕቶ ኣሎ። ግን ንዓይ ከም ኣብ ሜዲካል ፊልድ ዘሎ ሰብ፣ እሱ ቅድሚ ምምላሱ መጀመርያ ነብስኻ ሰልፍ ኬር የድሊ እዩ። እቲ ፊንገር ፖይንቲንግ ኣብ ነብስና እሞ ንግበሮ፣ ደሓር ቴክ ኬር እገብሮ ኣለኹ ኣነ፣ እዚ ኩሉ ዘለኒ ሕዱር ሕማም፣ እዚ ሓኪም ዝበለኒ ኩሉ እገብር ኣለኹ። ግን ኣብ ሆስፒታል ምስ ከድኩ፣ እቲ ማይነር ዘይኮነ ሰብ፣ ኣብ ናይ ማይኖሪቲ ግሩፕ ዘይኮነ ሰብ ዝረኽቦ ዘሎ ኬር ይበዝሕ፣ እሱ it's a different story ኣሎ፣ ግን it's a different story። ካብ መጀመሪኡ ግን ዋይ እዮም ማይኖሪቲ ዝሞቱ ዘለዉ እንተኢልና፣ ቢኮዝ ኣንደርላይንግ እዞም ክሮኒክ ኢልነስስ ዝበሃሉ ቴክ ኬር ኣይተገበሩን፣ ኣይተከናኸንዎም፣ ወይ ሕክምና ብዘይ ምኻድ እዩ፣ ወይ ከዓኒ ሕክምና ከይዶም እቲ ሕክምናኦም ብዘይ ምክትታል እዩ፣ ወይ ከኣ ሕጂ ሓደ ሓደ ቦታታት ኣነ ዝሪኦ፣ ጀነራሊ ኮት ክግበር ኣይደልን እምበር፣ ሕጂ ኣብ ኢንተንሲቭ ኬር ዩኒት እንተ ኣቲኻ፣ ሕዱር ሕማም ብዙሕ እንተለካ፣ ማይኖሪቲ ተኾይንካ፣ እዚ ኣብ ቨንቲሌተር እዩ ዘሎ፣ ሳምቡኡ ጥራሕ ዘይኮነ እዚ ኮቪድ ኣጥቂዕዎ ሲ፣ ካልእ ነፍሱ እውን ኩሉ ኣጥቂዕዎ እዩ። ስለዚ let me go to the next patient እዩ ዝብል እቲ ናይ ሕክምና በዓል ሞያ። ግን እንታይ ኢኻ ክትገብር ዘለካ? ናትካ ቤተሰብ ከኣ ኣድቮኬት፣ ናይ ነፍስኻ ኣድቮኬት ክኸውን ኣለካ። ቤተሰብካ ኣድቮኬት ክኾኑልካ ኣለዎም። ወላ ካልእ ሰብ እውን፣ ዘይትፈልጥዎ ሰብ እውን ደዊልኩም፣ ሓኪም ዝኾነ፣ ነርስ ዝኾነ ደዊልኩም እውን፣ ሄይ፣ ከምዚኣ ከምዚኣ ትበሃል ኣላ እሞ፣ I need information፣ እንታይ እንታይ ሕቶ ክሓትት ኣለኒ? እዚ ብጣዕሚ ኢምፖርታንት እዩ። ኩልና ኣብ ሜዲካል ፊልድ ኣይኮንናን ዘለና፣ ኩልና ሜዲካል ጃርጎን ኣይርድኣናን እዩ። ግን ነቶም ዝርድኦም ሰባት ደዊልካ፣ እዚኣ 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 ተባሂላ ኣላ እሞኒ፣ እንታይ ዓይነት ሕቶ ኢኻ ሓትት ዘለኒ? ኦር ደዊልኩም ዶ ክትነግሩለይ ትኽእሉ? እዚታት ኩሉ ሲ ኣብ መጨረሽኡ ናብ ጽቡቕ ዓይነት ኣውትካም እዩ ዝወስድ። ሶ እዚኣ እያ ዘላትኒ ኮመንት። እዚኣ ብጣዕሚ ብጣዕሚ ጽቡቕ እዚኣ። እዚኣ ላይነ ካብ ኣትላንታ የቐንየልና፣ ምኽርኹምን ኣይፈለየና ትብል ኣላ በዚ ዝበልክዮ። እዛ ሕጂ ዝበልክያ ኣገዳሲት እንድያ። ሓንቲ ንኹሉ ክንሕብሮ ንኽእል ንደሊ። በብእዋኑ ገሌኹም ትድውሉልና ኣለዎም፣ ዝተጠቕዑ ቤተሰብ ገለ ዘለዎም ገለ ይድውሉልና ኣለዉ። ንሕና ብወገንና ኸኣ በዓል ፕሮፌሰር እያሱ ይኹን ዶክተር ሸዊት፣ ዶክተር ሃና፣ ክንደይ ብዙሓት ሓኻይም ተዳልዮም ኣለዉ ንኽሕግዙ። ወይን ምሳኻትኩም ጥራሕ ምዝርራብ፣ ወይን ከኣ ናብቲ ሕክምና ደዊልካ ከኣ ጥባቕ እንተ ደኣ ኣድልዩ ከኣ ተዳልዮም ከምኡ ይገብሩ ኣለዉ እሞ፣ በጃኻትኩም ግን ሓደራ፣ በጃኻትኩም ኣይትደንጉዩ። ሓንሳብ ሓንሳብ እቲ ነገራት ኣብ ካሊእ ምስ ከደ ይድወለልና ኣሎ። ቀልጢፍኩም እንተ ደኣ ደዊልኩምና ግን ቀልጢፍና ሰብ ጌርና ነቲ ነገራት ምሳኻትኩም ኮይንና ክንከታተሎ ስለ ንኽእል፣ እቲ ውጽኢት ከማን ሓገዝ ናይ እዝግሄር ጽቡቕ ክኸውን ስለ ዝኽእልሲ በጃኻትኩም ሓደራ። ናብ መብ ክንምለስ፣ መብ ግዜኡ ለጊሱልና ኣሎ፣ ግን ካሊእ መደባትን ገለን ከኣ ስለ ዘለዎ ንብዙሕ ክንሕዞ ኣይንደልን። መብ፣ ሓንቲ ሕቶ መጺኣ ዘላ ንዓኻ። ብእግሪ ዝጓየዩ መብዛሕትኡ ግዜ ብግዜ ሲ ኣብ ብርኮም ይሓሙ። እሞስ ነዚታት ንምቅላል እንታይ እንታይ ክግበር ኣለዎ ኢሉ ታደሰ ክብረኣብ ኢሉ ይሓትት ኣሎ። ኦኬ፣ ንሳሲ ኣበይ ከም ትጎዪ ኣገዳሲ እዩ። ጥዕና፣ ጉያ እኳ ንጥዕና እዩ። ትማሊ ኣብ ናይ ኒውዮርክ ፊዚካል ቴራፒ ዙም ይገብሩ ነይሮም፣ ናይ ካስተም ፐርፎርማንስ ዝበሃል። እቲ ሓኪም እንታይ ይብል ነይሩ? ዓጽሚ ይስበር፣ ዓጽሚ ከኣ ይሓዊ። ሕጂ ኤክሰርሳይዝ ጽቡቕ እዩ። ንብርኪ ኢልካ ድሕሪ፣ ኣነስ ኣይጎይነ ንብርኪ ድሕሪ ኢልካ ግን፣ እቲ ደንሲቲ ናትካ ዓጽሚ ኣብ ጽቡቕ ኩሉ ሻዕ ክሰፍር ኣይክእልን እዩ። ክስበር ይከኣል፣ ድሕሪ ኣብዚሕካዮ ክስበር ይከኣል እዩ። ልክዕ ኣለኻ፣ ወይ ከኣ ሪካቨሪ ክሓዊ ቀልጢፉ ኣይከኣልን እዩ ማለት እዩ። ግን ከመይ ጌርካ ንዕኡ ከተመሓይሾ ትኽእል ማለት ሲ፣ ምግቢ ኣገዳሲ እዩ። ምግቢ ትበልዖ ኣገዳሲ እዩ ክኸውን ኣለዎ። ስትሬችንግ ከኣ ብትግርኛ እኳ ምንቅስቃስ ነቲ ጃምትኻ ድዩ ነቶም ሕቑፍትኻ ድዩ ገለ መለ ኤክሰርሳይዝ ክትገብር ከለካ ስትሬችን ክትገብር ኣለካ። ክትህሰ ክትፅበ የብልካን። ከይተሃስካ ከለካ ቅድሚ ምጉያ ምኸድካ ወይ ድሕሪ ጉያ ምስ ወዳእካ ነቲ ጃማምትኻ ከተንቀሳቅሶ ኣለካ። ካልእ ከዓ ኣበይ ክትጎይ ኣለካ ኣገዳሲ እዩ። ምጉያይ ከዓ ምጉያይ ጥራሕ ደይኮነሲ ኣበይ ከ ክንጎይ ኣለኒ። ሕጂ ከተብል ከለካ ንግሆ ተሲእካ ነቲ ኣብ ናይ ገዛኻ ረእዮ እሞ ወይ ካርፔት ወይ ታይል ድሕር ኣሊካ ወይ ከዓ ውድ ሲ፣ ከምኡ እዩ ነብስኻ። ነብስኻ ከዓ ክጎይ ከለካ ኣብ ሳዕሪ ወይ ኣብ ሓመድ ተኺልካ እሱ ነቲ ብርክኻ ሲ ነቲ ጆይንት ሲ ኣይሃስዮን እዩ። ስለዚ ኣነ እቲ መብዛሕትኡ ሰብ ዝድነቕ ከመይ ጌርካ ነዊሕ ግዜ ጌርካ ስጋብ ሕጂ ሰርጀሪ ገይረ ይፈልጥኒ ኣነ ብናይ ስፖርት ሓንቲ ሰርጀሪ ገይረ ኣይበልኩን። ግን መብዛሕትኡ ሰብ ዝድነቕ እዩ። ስለምንታይ? እቲ ስትራተጂ እቲ ሽቶ ወይ እቲ ጎል ናትካ ከዓ ፐርፐስ ክህልዎ ኣለዎ። ጥራሕ ጉያ ስለ ዘይኮነሲ ኣበይ ከይደ ኣብ ሳዕሪ ከይደ ዋላ ደኣ 20 ግዜ 30 ግዜ ጁራ ገይረ ጉየዮ ደኣ እምበር ኣብ ድሕሪ መገሻ ኮይነ ኣብኣ ኮይነ ሰዓት ወይ ሰዓትን ፈረቓን ምጉያይ ኣብታ ናይ ቤስቦል ፊልድ ድያ ወይ ናይ ኩዕሶ እግሪ ፊልድ ድዩ ገለመለ ኣብኡ ምጉያይ ይሓይሽ ካብ ስሚንቶ ወይ ላዕልን ታሕትን ኢልካ ክትንቀሳቐስ ከለኻ። ካልእ ከዓ እቲ ናቱ ከምዚ ዝበሎ ናይ ቁርብ ዝሓሸካ ዝኾነት ብርክሲ ንታሕቲ ምጉያይ እያ ትሓሸካ። ንላዕሊ ምጉያይ ስለ ሚዛንካ ንላዕሊ ቁሩብ ክንድቲ ኢምፓክት ወይ ኣይትሃርሞን ስለ ዘለኻ ንላዕሊ ክትከደ ከለኻ ክንድቲ ተተንፍስ ዲኻ ፀቢቕካ እምበር ነብስኻ ክንድቲ ወይ ዓፅምኻ ክንድቲ ይህሰን እዩ። ግን ንታሕቲ ቆልቆለት ክትጎይ ከለኻ ድሕሪ ስትሮቦ ንሂርካ ከድካ ቁሩብ ኣብ ብርክኻ ድዩ ወይ ከዓ እቲ ጅማታትካ ቁሩብ ኦቨርወርክ ክኸውን እዩ። ስለምንታይ ሚዛንካ ወይ ግራቪቲ ነብስኻ ንኸይድ ከለኻ ንታሕቲ ይህሰ እዩ። ግን ምምኻር እዩ ነብስኻ ሲ ከመይ ገይረ፣ ኣነ ሕጂ መብዛሕትኡ ግዜ ሲ 90 ወይ 85 ካብ ሚእቲ ሲ ኣብ ሶፍት ሰርፌስ እየ ዝጎይ። ሕጂ መብዛሕትኡ ሰብ ካብ ካልእ ዓዲ መፅአ ኣብ ካልእ ክጎይ ድሕሪኦምንስ ስለምንታይ ደኣ ኣብዚ ወይ ትሬዮ ወይ ከዓ ሓመድ ዘለዎ ትጎይ ንዑ ዲኻ ትዳሎ ዘለኻ ንብለኒ። ኖ፣ ኖ። ጥራሕ ናይ ስፒድ ክደሊ ከለኹ ወይ ከዓ ናይ ኤፊሽንሲ ናይ ከምዚ ቴምፖ ራን ዝገብሮ ናይ ሬስ ፔስ እየ ደኣ ኣብ ስሚንቶ ገለ ዝኸይድ እምበር ካልእ ግዜ ኣብ ሓመድ ወይ ኣብ ሻኻ ሳዕሪ ዘለዎ እየ ዝገብር። ስለዚ ነቲ ነብሰይ ከዓ ከናኸኖ ኣለኹ። ከምዚ ዳክተር ሸዊት ዝበለትካ ነብስኻ ክትከናኸን ኣለካ ቀዳማይ ፍረ ከተብፅሕ፣ ንካልእ ከዓ ክትሕግዝ ኮይንካ። ፅቡቅ ሓራይ። ዶክተር ፍረወይኒ ካብ ዓጢልያን ሕቶ ኣለኒ ትብል ኣላ እሞ ዶክተር ፍረወይኒ። ኦኬ። ሃሎ፣ ትሰምዑኒ ኣለኹም? እወ፣ ሃሎ። እወ፣ ፅቡቅ ጌርና ንሰምዓክ ኣለና። እወ፣ እወ፣ ንሰምዓክ ኣለና። ቁሩብ ኣብታ ሸዊት ዝበለታ ስኒ እንታይ ክውስኸላ ደልየ ኣብታ ናይ ማስኬሪናስ ን3 4 ሰዓት ይብሉና ኣለዉ እሞ ጓንቲ ኸ እንታይ ጥቕሙ ኢሉ። ሕጂ ሓደ እቲ ናይ ማስኬራ ጌርካ ክትከይድ ከለኻ ኣብ ሕሙም ዘለዎ ሰብ ተዘይተራኺብካ፣ ከምዚ ቫፖራሲዮን ዘለዎ ቦታ እንተዘየለኻ እቲ ማስኬራ ካብ 4 ሰዓት ንላዕሊ እውን ክትሕዞ ፀገም ኣይኮነን። ብዛዕባ ጓንቲ ግን፣ ጓንቲ ልክዕ እቲ ጌርካ ክትከይድ ከለኻ ኣብዚ ቁሩብ የዛርብ እንዲ ስለምንታይ ጓንቲ ጥቕሞን ዘይጥቕሞን ክትገብርዎ ኣለኩም ኢሉ ተገዲዱ ኣሎ ሰብ ይገብሮ ኣሎ። ግን ጓንቲ ጌርካ ግን ኩሉ እንድሕር ትሕዞ ኮንካ መሊስካ ካ እንድሕር ዓይንኻ ድዩ ኣፍንጫኻ ምስ ጓንቲ ትሕዝ ኣለኻ ዝተኸላኺልካ ካብ ቫይረስ ማለት ኣይኮነን። ሓንቲ እታ ጓንቲ ትጠቕመካ ካብ 10 ግዜ ኢድካ ምሕፃብ ተዘይኮይኑ እቲ ናይ ቫይረስ ምትንካፍ ግን ኣሎ። ዝያዳ ከማን ሪስክ የብለካ። ምክንያቱ ጓንቲ ኣለኒ ኢልካ ተኣማሚንካ ሲ ስቕ ኢልካ ሒዝካ መሊስካ ካ እንድሕር ዓይንኻ ድዩ ኣፍንጫኻ ትሕዝ ኮንካ፣ ክመሓላለፈካ ክእል እዩ። ሕጂ ኣብዚኣ ሰብ ክጥንቀቕ ኣለዎ። ጓንቲ ኣላትኒ እያ እሞ ተኸላኺሉለይ ኣሎ ማለት ክብሉ የብሎምን። እቲ ጓንቲ እውን ክትሓፅቦን እቲ ዲስኢንፌክተር ክትገብሮን ከም ዘለካስ ክፈልጡ ኣለዎም። ጓንትስ ንኢድካ ዳ እዩ ዝከላኸል ዘሎ እምበር እቲ እንድሕር ንስኻ ብሓደ ሰብ ቫይረስ ዘለዎ እሞ ከም ገለ ኢልካ ቅፍቃፍ ናይቲ ሰብ ተንኪፍካ እሞ ኢድ ገፅካ ዓይንኻ ምስ ጓንትኻ ትትንክፍ ተኾንካ ሲ ምምትሕልላፉ ኣይተርፎን እዩ። እዚኣ ኩሉ ሰብ እዚኣ ከማሕፅና ደልየ ነይረ። ካሊእ ብዛዕባ እቲ ምልክት ዝህቦ ዘሎ እቲ ዝበለቶ ሓፍትና ፅቡቅ እንድዩ። እቲ ሰብ እቲ መጀመርያ ሲምፕቶም ክህልዎ ከሎ ከከምቲ ሕማሙ ክርኢ ኣለዎ። ሕጂ ኣብዚኣ እንታይ እዮም በፂሖማ ደሎ ማለት እዩ። ኣነ ሎምባርድያ ስለ ዝቕመጥ ናይ ሎምባርድያ ቅድሚ ኣሜሪካ ምብፅሑ ተመክሮ ገይሮምሉ ኣለዉ። ሕጂ እቲ ሰብ፣ እቲ ናይ ፖልሞኒት ጥራሕ ኣይኮነን፣ እቲ ኒሞንያ ጥራሕ ኣይኮነን ሰብ ዝመውት ዘሎ። ሕጂ እቶም መብዛሕትኦም ዝሞቱ ብናይ እዚ ዲክ እንታይ ማለት እዩ? ዲሰሚኔትድ ኢንትራቫስኩላር ኮአጉሌሽን ዝበሃል ኣሎ። ብሕልፊ እኳ ናይ ሓደ ዲሜሮ ዝበሃል ፕሮቴን ዲፌክት ዘለዎም እንተኮይኑ እቶም ሰባት እዚኣቶም ዝያዳ ሪስክ ኣለዎም ማለት እዩ ካብቶም ኖርማል ሰባት። ሕጂ እቲ ቫይረስ ስኒ ብሓንሳብ ምስ ኣተወካ ብዘይካ እቲ ኣብ ሳምቡእካ ዝገብሮ እቲ ሪስክ ናይቲ ቫስኩላር ዲዚዝ እንድሕር ኣለካ ከማን ስኒ ብከምኡ ክምወት ከም ዝኽእል ሰብ ክፈልጥ ኣለዎ ማለት እየ። እንደገና ኣብቲ መጀመርያ ሲምፕተም ክህልዎ ከሎ ደይምቅላሉ ብቨልፈን ኢልካ ዝባዕልካ ምሕካም ክህሉ የብሉን። ኣትሊስት ናይ ደም መርመራ ምስ ሓኪምካ ተመራሚርካ ድዩ ክብፃሕ ኣለዎ። ሕጂ ንኣባና እቲ ንኩሉ ሰብ ሆስፒታል ሪኮቨራሪ ምግባር ከምቲ መጀመርያ ኣይገብርዎን እዮም ዘለዉ። እቲ ሰብ እንታይ ዓይነት ምዃኑ ሪኦም ብሕልፊ እቲ ናቱ ናይ ኮኣጉሌሽን ካታ ምሽ ኣሎ ሪኦም እንተ ደኣ ኣብ ሪስክ ይኹን ቀልጢፎም እዚ ፕላክኒል ክሎሮኪና ማለት እዩ ሃይድሮክሲክሎሮኪና ወይ ከዓ ክሎሮኪና ገይሮም ምስ ሄፓሪን ባሶ ዶዛጅ ሄፓሪና ገይሮም እዮም ዝሕክምዎም ዘሎ። ሕጂ ገና ኣብቲ ቴራፒያ ኢንቴንሲቫ እንታይ ማለት እዩ እዚ ኢንቴንሲቭ ከይበፅሖ ከለዉ ኣብ ገዝኦም ይሕክምዎም ኣለዉ። ሕጂ እቲ ሰብ እቲ መጀመርያ ምልክት ክህቦ ከሎ ከምኡ ሪስክ ከይህልዎ ከዓ ምስ ሓኪሙ ተዘራሪቡ ዝኣክል መርመራ ተገይሩ ቀልጢፉ ኣብ ክውግኖ ክእል እዩ ማለት እዩ። ምናልባት ሲስተም ናይ ኣሜሪካ ከመይ ምኳኑ ኣይፈልጦን እየ። ኣነ ናይ ዓዲ ሱዳን ሲስተም እየ ዝዛረብ ዘለኹ። ኣብኡ ክሳዕ ክንደይ ፋሚሊ ዶክተር ኣሎ፣ ክሳዕ ክንደይ ተሓባበሮም እንድዒ እሱ ባዕልኹም ትፈልጥዎ። ኣራይ፣ ፅቡቅ፣ ፅቡቅ፣ ፅቡቅ። የቐንየልና ዶክተር ፍረወይኒ። እወ፣ ፅቡቅ፣ ፅቡቅ መተሓሳሰብን ፅቡቅ መተሓሳሰቢ። ዶክተር ፀጋይ፣ እወ፣ ሕቶ ኣላትካ መስለኒ። እወ። ከዓ ኮመንት፣ እወ። ዶክተር መንግስቲ የቐንየልና ስለ ዝዓደምካና ኣብዚ፣ ከምኡ እውን ምስ መብራህቱ ዘላለኻና፣ መብራህቱ ብጣዕሚ ነመስግነካ። እቲ ዝተዓወትካሉ ኣብ ናይ ኣትሌቲካዊ ዓለም ዓወት ናይ ኩላህና እዩ። ከምኡ እውን በቲ ብሉፅ ባህርታትካ ቅድሚ ሕጂ ከነንብቦ ፀናሕና ሎሚ ዝሰማዕናዮን ከም ኤፒቶሚ ወይ ኣርኣያ ናይ ሬዚሊየንስ ምዃንካ እውን ብዝቐረበ ሎማዓንቲ ሰሚዕናን ተማሂርናዮን፣ ኣብዚ ዝመፅእ ዘሎ ንጥፈታትካ እውን ኩሉ ግዜ ዕዉት ንክትከውን ዘለካ ተፃዋርነት ንክትዕቅብ እንምነየልካ። ካብኡ ሓሊፉ ሓንቲ ሕቶ ክሓተካ ዝደሊ፣ እቲ ቀደም ዝበሃል ዝነበረ ሓንጎል ናይ ወዲ ሰብ ምስ ዓበየ ኣይቅየርን እዩ። ሎሚ ግን በቲ ናይ ኒውሮፕላስቲሲቲ መፅናዕትታት ገለ ዝካየዱ ኣብ ኒውሮሳይንስ እሱ ጌጋ ኣተሓሳስባ ከም ዝነበረ ተገሊፁ። ቀደም እንታይ ይበሃል ነይሩ? ሬዚሊየንስ ፍጥረት እዩ እምበር ክትምሃሮ ኣይትኽእልን ኢኻ በሃል ነይሩ። ሕጂ ግን ክትምሃሮ ከም ትኽእል ኒውሮሳይንስ መርትዖ ከምፅእ ፀኒሑ። ሕጂ ኣነ ንዓኻ ክሓተካ ደልየ ዘለኹ መብራህቱ፣ እቲ ናትካ ተፃዋርነት ካብ ተፃዋሪ ማሕበረሰብ መፂኻ፣ ካብ ተፃዋሪ ፋሚሊ ስድራ ቤት እውን መፂኻ፣ ከምኡ እውን ናይ ውሽጥኻ ገለ በለፃታት ዘለዎ ባህርታት ክህልወካ ኣለዎ ኮይኑ ስማዓኒ። ግን ከዝወሰኽካሉ ካልእ ኣብ ናይ ሬዚሊየንስ ትምህርቲ ወይ ናይ ሳይኮሎጂ ወይ ናይ ቴራፒ ነይሩ ዶ? የቐንየለይ ዳክተር ፀጋይ። እቲ ትምኒት ናይ ኩሉ ሰብ ስፖርት ፅቡቅ እዩ። ኔልሰን ማንዴላ ነገር ነሩ ስፖርት ናይ ሳውት ኣፍሪካ ፕሬዚደንት፣ "Sports unite us more than anything else does." ማለት ስፖርት ሕውሰካ ዳ እምበር መብዛሕትኡ ግዜ ኣይፈለየካን እዩ። ካብኡ ከዓ ንምሃር ኢና ፀቢቕና። ኣነ ናይ ከምዚ ድበልካዮ ናይ ሬዚሊየንስ ወይ ናይ ሳይኮሎጂስት ክልተ ግዜ ኣለኹም ኣብ ሂወተይ ማለት እዩ። That was ኣብቲ ናይ ኦሎምፒክ ክንመሪ ከለና 2008፣ ካልእ ከዓ ካልእ ሰብ ምስ ዝሰርሐት ሓንቲ ሰበይቲ፣ ሓንቲ ጓል ማለት እዩ። ርእያ ማለት እዩ። እሳቶም ከዓ እንታይ እዮም ዝብሉካ፣ እቲ ክትምሃሮ ትኽእል ኢኻ፣ ግን ከምዚ እንታይ ዝበሃል እዚ ዮጋ ዝበሃል ወይ ከዓ calm down visualization ክትገብር ከለካ በይንካ ኮይንካስ ከመይ ጌርካ ከተተንፍስ፣ ትንፋስካ ናብ ልብካ ከተበሉ ናብ ሰንቦካ ክትመልሶ ኢልካ ከተብሎ ከለካ ፅቡቅ እዩ። ስለምንታይ ነፍስኻን ሓንጎልካን ክሰማማዕ ከሎ amazing things happen። ከምዚ ናተይ ናይ ቦስተን ብሰዓርክዎ ሲ ብቐሊል ነገር ስለ ዘይኮነ፣ ግን እቲ ድሌትን እቲ ሓንጎልን እቲ ኩሉ ብሓንሳእ ኣምላኽ ከዓ ክበፅሕ ስለ ዝደለየኒ ኣብኡ ቢልለይ ኣፍሪለይ ማለት እዩ። እምበር ሬዚሊየንስ ካብ ቤተሰብካ ትመሃር ኢኻ። ከምዚ ጌርካ ደጋገሰ የለን፣ ተጋጊኻ ከመይ ጌርካ ክመሓየሽ ኢልካ ስለ ትገብሮ። ግን ኣብ ቅድድም ክትሪኦ ከለኻ ቀሊል ቀልጢፋ ዝበፅሕ ኣይኮነን፣ ግን ሬዚሊየንስ ይደልየካ ከዓ። ስለምንታይ ሎሚ ሓሙሻይ ወፅአ፣ ግን እቶም ሰለስተ ኣርባዕተ ከመይ ቀዲሞምኒ? ስለ ካባይ ዝሰዓሩ ድዮም ወይ ከዓ ዕድመ ስለ ዘለዎም ድዩ ዝተረሩ ካባይ ማለት እዩ? ከምኡ ኢልካ ነብስኻ ክተስምዖ ኣለካ። ሕጂ ሓንቲ ቅድድም ከነግረኩም፣ ኣብ 2005 ኣብ ኒውዮርክ ክሳተፍ ከለኹ እቲ ልምምድ ናተይ ፅቡቅ ኣይከደን፣ ግን እቲ ዝሰዓረ ናይ 2004 እቲ ናይ ወርልድ ረኮርድ ሆልደር ናይ ፓውል ተርጋት ዝበልክዎ ዓንተወይ ናይ ኬንያ ቀዳዶም ነይሮም። ሕጂ ኣነ እቲ 8 ሰሙን ጥራሕ እዚ እግረይ ኣብ ናይ ቅድሚት ዘሎ ሰለፈይ ማለት እዩ ተበቲኹ ነይሩ ማለት እዩ። ኣብ 2005 ኣብ ሄልሲንኪ ፊንላንድ ኣብኡ ተበቲኹ ሲ ሪካቨር ገብር ኣይከኣልኩን። ሕጂ ከምዚ መርሃዊ ሓወይ ዓንተወይ ደበሎ 8 ሰሙን ሲ ኣጎስት ነበረ፣ ኣጎስት ገረ ሕጂ ኖቨምበር እዩ ትቅድድም ነይሩ። ሕጂ ን8 ሰሙን ሲ ከይ ኣብዚ ክዛወር ኣይከኣልኩን ወይ ስትሬች ክገብሮ ኣይከኣልኩን። ድሕሪ ስትሬች ገረዮ መሊሱ ክብተኽ እዩ። ሕጂ ከዕርፍ ኣለኒ። ኣዕሪፍካ ከዓ ንስፖርታዊ ሲ መርዘን ማለት ሕማቕ ነገር እዩ። ስለዚ ግን እቲ ድከኣለካ ከስዕቦ ኣለካ። እቶም ሓበሬታ ድቡኻ ዶክተርስ ድዮም ፊዚኮቴራፒስት ድዮም ክሰምዖም ኣለካ። ሕጂ ንዕኡ ገረ ኣዕሪፈ 8 ሰሙን ከዓ ልምምድ ገረ ማለት እዩ። ነዚ ሸሞንተ ልምምድ ምስ ገበርኩ ኣብታ ቅድድም ምስ በፃሕኹ ስጋብ 25 ማዮ፣ 24 ፈረቓን ማይል ምስቲ ወርልድ ረኮርድ ሆልደርን ምስቲ ናይ ቅድሚ ዓሚ ሰዓራ ማለት እዩ፣ ዓሚ ሰዓራ ምስኦም ተወዳዲረ ማለት እዩ። ሕጂ ሳልሳይ ኣብ መወዳእታ ማይል ክኸይድ ኣይከኣልኩን። ስለምንታይ? እቲ ልምምድ ኣይነበረን፣ ኣይተረርኩን። ጅማተይ ዝተረረ ነይሩ ማለት እዩ። ፅቡቅ ኣይመፀን ነይሩ፣ ሓወይና ፀቢቑ ነይሩ። ኣብቲ ድደልዮ ከዓ በፅሐን። ግን ሳልሳይ ወፅየ። ሳልሳይ ምስ ወፃኹ ከዓ ብ3 ሰከንድ ጥራሕ ተሪፋትኒ ካብታ ዝበለፅክዋ ግዜ ከምፅእ። ግን ካልኣይ ሰብ ኦይ ሳልሳይ ወፅየ ኣይበልኩን ክትብል፣ ግን ክትመዝኖ ኣለካ። ኣበይ ነርካ፣ ኣበይ በፂሕካ፣ ናበይ ክትኸይድ ትኽእል ኢኻ። ሕጂ ኣነ ንዓ ምስ ኣመንክዋ ኦይ ድሕሪ ገረዮ እዚ ፅቡቅ ገረ ነጥቢ ከምፅእ ኢልካ ትገብር፣ ንኒውዮርክ ክስዕር ክእል እየ ትብል ኢልካ ተኣማምነሉ ማለት እዩ። ሕጂ ወዘር ሳይኮሎጂ ድዩ እቲ ሬዚሊየንስ ዝዓበኻዮ ወይ እቲ ዝሓለፍካዮ መገዲ ክምህረካ እዩ። ምስ ተምሃረካ ከዓ ከመይ ገይረ ከመሓይሽ ኢልካ ነብስኻ ተሰማምዕ ኣለካ። ኣብኡ ከዓ ፅቡቅ ነገር ከዓ ከም መፅእ ንፊቸሪቲ ኣሎ። ኩሉ ግዜ ኮንካ ትዕወት፣ ግን እቲ መብዛሕትኡ ተሰዓርካዮ እዩ ዝበዝሕ። ግን ክትዕወት ከለካ ፅቡቅ ስምዓካ። ፎሎ ኣፕ ተለሃካ ሓናይ ብመሊሰልካ ክኸውን ተስፋ ገብር። ከምቲ ናይ ሳይኮሎጂ ግን ድሕሪ ፎሎ ኣፕ ተለሃካ ንሓተለኒ። የቐንየለይ። ኦኬ። ኣራይ፣ ፅቡቅ፣ ፅቡቅ። እሞ ይቕሬታ ግዜኻ ቁሩብ ንወስደልካ ኣለና። ሓደ ክልተ ሰለስተ ሕቶታት ቅልጥፍ ቅልጥፍ ኢልና ንሓትት እሞ ድሕሪኡ ክንዓፅዎ ኢና። ስለዚ መን ኣሎ? *6 ጌርኩም ግዳ ሕተቱ። ኣርያም ወልደኣብ። ሰላም ኣርያም። ሕቶ ኣለኒ። መጀመርታ ቴንኪዩ፣ ብዙሕ ክመሃር ፀኒሐ። ኣነ ኣርቲስት እየ፣ ኣርያም ወልደኣብ ይበሃል። ንበብ ሓቶ ደልየ ዘለኹ ሲ፣ ብዙሕ ኢንስፓየር ዝገብር ታሽሙ ክሰምዕ ፀኒሐ ማለት እዩ። ኣነ ሓዳሽ እየ ናብዚ ዓዲ ዘለኹ፣ ጋሻ እየ ዘለኹ። እንታይ ዝበሃል ዘረባ ኣሎ ሲ፣ ከምዚ ብንእሽተኻ መፂኻ ናብ ኣሜሪካ ክትዕወት ዘሎ ተኽእሎ ይዓቢ ካብ ምስ ዓበኻ መንእሰይ ኮይንካ፣ እሞ ከዓ ብፍላይ ኣብ ዓድኻ ፕሮፌሽናል እንተነይርካ፣ ኣብዚ ዓዲ ሓደ ኢልካ ስለ ትጅምር ነቲ ናትካ ድሪም ክትበፅሖ ከቢድ እዩ ዝብሉ ሰባት ብዙሓት እዮም ማለት እዮም፣ ንዓይ ካብ ዘጋጠሙኒ ማለት እዩ። ሕጂ መንእሰይ ኮይንካ፣ ፕሮፌሽናል ነይርካ፣ ኣብዚ ዓዲ ከዓ ህልካ ጀሚርካ ክትዕወት ዘሎ ተኽእሎስ ከምቲ ዝብልዎ ከቢድ ድዩ ወላስ፣ ስቲል እቲ ኦፖርቹኒቲስ ከምኡ እዩ ንኩሉ እዩ ማለት እዩ? ስጋብ ሲስተም ትፈልጦ፣ ስጋብ ካልቸር ትፈልጦ ገለስ ከቢድ እዩ ይብሉ። ኣነ ከዓ ካብቶም ዓቢ ድሪም ዘለኒ ብደረጃ ዓለም ከዓ ዓቢ ስራሕ ክሰርሕ ዝሓስብ ሰብ እየ። ሕጂ ኣብዚስ እንታይ ክትብለኒ ትኽእል? እንታይ ክትመኽረና ትኽእል? ነዞም ከምኡ ሕጂ ዝመፀና መንእሰያት እሞ ከዓ ሞያውያን ኢና፣ ግን ከዓ ኣብዚ ዓዲ ኣጋይሽ ስለ ዝኾንና ብብዙሕ ቻለንጅስ ንሓልፍ ኣለና። ግን ነቲ ራእይ ዘለዎ ሰብ፣ ነቲ ቪዥን ዘለዎ ሰብ ሲ ልክዕ ከምቲ ኣብዚ ዓዲ ዝዓበየስ ክበፅሖ ይኽእል። ክሓተለካ። ካልኦት ሓደ ክልተ ከዓ ኣለዋ ኣብ ላይን እሞ ንኩለን ብሓንሳእ ጌርና ክንምልሰን ኢና። እሺ። ኣራይ፣ ዮሃንስ በሃል ካብ ሲያትል። መጀመርያ ንዶክተር እያሱ፣ ዶክተር ሸዊት ከምኡውን ንበብ ናይ ብሓቂ ከመስግኖም ምደሊ። ናተይ ሕቶ ድሓን ሓዲኦም ክምልሽዋ ክእል እዮም ወይ ዶክተር እያሱ ወይ ዶክተር ሸዊት። ሕቶ ሓደ ሰብ ብኮሮና ተለኺፉ ሕክምና ድሕሪ ምግባር ሓዊኻ ተባሂሉ ንገዝኡ ምስ ከደ ድሕሪ ሰሙናት ጽቡቕ ስለ ዘይተሰምዖ ተመሊሱ ንሆስፒታል ብምኻድ ተመርሚሩ። ምስ ተመርመረ እቶም ቫይረስ ኣለውካ ተባሂሉ ማለት እዩ። ስለዚ ሓደ ብኮሮና ተለኺፉ ዝነበረ ሓውዩ ማለት እንታይ ማለት እዩ? እቶም ቫይረስ ከ ስጋብ ክንደይ እዮም ዝኸውን እዮም ምስቲ ሓሚሙ ዝነበረ ዝጸንሑ? እዚአን ናተይ ሕቶ፣ ይቐንየለይ። ኣራይ፣ ጽቡቕ። ዶክተር ሸዊት ኣሕፅር ኣቢልኪ። ሕራይ ናተይ ድማ፣ መጀመርታ ንሜብ ምስ ስድርኡ ንኩሎም ክኢላታትና ነዚ መሃሪ መደብ ንምክያድ ዝዓለሙ ኣዝየ ከመስግን እደሊ። ካልኣይ እውን ንኮሮና እውን ከመስግን። ስለምንታይ ደኣ ከይትብሉኒ? ምክንያቱ ሕጂ ኣብዚ ግዜ እዚ፣ ኣብዚ ናይ ኮሮና ግዜ ከምዚ ኢልና ተኣኪብና ክንመሃሃር፣ ክንመዓዓድ ጽቡቕ ዕድል ስለ ዝረኸብና ድማኒ ናይ ብሓቂ፣ እዚ እቲ ውፅኢቱ ማለት እዩ። ኣብዚ ናይ ኮሮና ግዜ እቲ ሓደ ወገን ሕማምን ሞትን እኳ እንተለዎ፣ በቲ ካልኣይ ሸነኹ ድማ እዚ ፈጢሩልና ዘሎ ዕድል ጽቡቕ እዩ። ምክንያቱ ከምዚ ዓይነት ኣስተምህሮ ብቐሊል ዝርከብ ኣይኮነን። እሞ ሕጂ እታ ሓንቲ ሕቶይ ንመንእሰይ፣ ንሜብ ድማ እንታይ እዩ ዝብል፣ ጽቡቕ ዕድል ምነየልካ። እሞ ምስዚ ዘሎ ሕጂ ናይ ኮሮና ንመንእሰይና ዝዓለመ መደብ ኣለካ ዶ? ብቋንቋኦም እዘን ሰለስተ ዝበልካየን ጎል ተሃሊኳ፣ ካልእ ድማ ፃዕሪ እንተሃሊኳ፣ እቲ ፅንዓት፣ እቲ ኒሕ ዝበልካዮ ሕጂ እውን ነዚ መንእሰይና ብፍላይ ኣብዚ ተወሊዱ ዝዓበየ እዚአን ሰለስተ ነገራት እዚኣተን ሲ ኣብ ሂወቱ ይገብረን ዘሎ። እንተዘይገበረን ከኒ እንታይ ክንሕግዞ ንኽእል ወይ ከዓኒ እንታይ ክሕገዝ ዝኽእል? በዚ ናትካ ኣብነታዊ ካልኦት እውን ከማኻ ዝኣመሰሉ እንተለዉ ሲ ከምዚ ዝዓለመ መደብ ሲ ኣለካ ዶ? የቐንየለይ። ዶክተር መንግስ መሓሪ፣ መሓሪ ፋርማሲስት። ሰላም፣ መሓሪ። እዋ፣ ከመይ ጸኒሕኩም? መጀመርያ ምስጋና ንዶክተር መንግስ፣ ንሜብ፣ ከምኡ እውን ካልኦት ምናልባት ሽሞም ዘይሓዝክዎም ተሳተፍቲ ዘለዉ። ሕቶይ ሕፅር ከብል ምስ ግዜ እንታይ ብዙሕ ግዜ ሕጂ ሰባት ንርኢ ብዛዕባ ሬዚደንስ ክዛረቡ ከለዉ፣ ሕጂ ዋላ ንሕና ከም ኤርትራውያን ሕጂ ብዙሕ ንጽንዓትና ዝገልጽ ነገራት ብዙሕ ኣሎ፣ ከም ታሪክ ማለት እዩ። ሕጂ ግን እቲ ጸገም እንታይ እዩ ዝኸውን ዘሎ? ብፍላይ ሕጂ ናብ ስደት ምስ መጸ ሲ፣ ሕብረተሰብና እንታይ ኣሎ? ቀልጢፉ ሽፍት ናይ ምግባር ጸገም ኣጓንፎ ኣብቲ ዓዲ ዘሎ ሲትዌሽን ኤንድ ብስደት እንዳመጸ ከሎ ድሓር ናብዚ ምዕራባዊ ዓለም ክመጽእ ከሎ ሲ ኣዳፕት ናይ ምግባር ጸገማት ኣሎ ማለት እዩ። ሕጂ ብዙሕ ግዜ ከም ንሪኦ ሰባት ኮምፕሌን ንገብር፣ ናይ ቀደም ሰባት ከምዚ ዓይነት ዕድል ነይርዎም ወይ ቅድሚ ሕጂ ከምዚ ነይሩ፣ ሕጂ ከዓ እቲ ዕድላት ሓፅረና ኣሎ ንብል። ሕጂ ኣብቲ ውሽጥና ኣይነንፀባርቆን ኢና ወይ ውሽጥና ኣይንፍትሽን ኢና። ሕጂ እንታይ ደሊ ኣነ መብ ቁሩብ መብርሂ ክህበና ደልዮ ዘለኹ፣ ሕጂ ናይ ቀደም ሰብ ንብል ኢና፣ ቀደም ደኣ ከምዚ ነይሩ መንእሰይ ንብል። ሕጂ እቲ መንእሰይ ድዩ ፍልልይ ዝገብር ዘሎ ወይ እቲ ኩነታት ድዩ ሕጂ ዝያዳ ፅንክር ዘሎ? ሕጂ ሜብሲ እቲ ቀደም ፋይት ዝገብሮ ነበረ ኣብዚ ሕጂ እዋን እንተዝኸውን ነይሩ ሲ እንታይ ምገበረ? ኣረኣዩ ሲ ነዚ ናይ ሕጂ መንእሰይ እንታይ ክምዕደና ክእል? ቀደም እንታይ ኦፖርቹኒቲ ነይሩ ወይ ሕጂ እንታይ ሕፅረታት ኣሎ ኣነፃፂሩ ሲ ሪያሊስቲክ ዝኾነ መልሲ ክህበና ማዕዳ ማለት እዩ። ምክንያቱ ናይ መብ ዓወት እንድሕር ንዛረብ ኣሊና ብሃገር ደረጃ፣ እዚ ሕጂ ዘሎ መንእሰይ ከዓኒ ፌል ዝገብሮ ዘሎ ሲ ንሃገር ሙሉእ ወይ ንሕብረተሰብ ሙሉእ እውን እትንክፈና እዩ። ስለዚ ሲ ብኸመይ ሪኮንሳይል ክንገብሮ እቲ ናይ ቀደም ዝነበረ ዕድል፣ ናይ ቀደም ነበረ ሕፅረት ወይ ሕጂ ዘሎ ኦፖርቹኒቲ፣ ሕጂ ዘሎ ቻሌንጅ ሲ ብኸመይ ኣብ ሪል ወርልድ ፋይት ክንገብሮ ንኽእል ሲ ቁሩብ ሕፅር ኣቢሉ ተሂቡና ፅቡቅ ነይሩ። ታንክ ዩ። ኣራይ፣ ፅቡቅ፣ ፅቡቅ። ሓንቲ ላ ናይ መወዳእታ ቅልጥፍ ኢልካ ዝሓወይ ግዳ፣ ኢልካ ዝሓፍተይ። ኣነ ካብ ሰናይት እየ፣ ካብ ኣትላንታ ጆርጅያ እየ ዝድውል ዘለኹ። ቴንክ ዩ ዶክተር፣ ኩላትኩም፣ መብ ከዓ ብፍላይ። እታ ሕቶ ናተይ ብዛዕባ ቴስቲንግ፣ ሕጂ ንኣብነት ንስራሕ ሰብ ክምለስ ድዩ ምኽፋት ዝጅመር እውን ስለ ዘሎ ሲ፣ እዚ ቴስቲንግ ዝበሃል ዘሎ ሕጂ ክስጋዕ ክንደይ ቫሊድ እዩ? ምክንያቱ ገሊኡ ኮመርሻል ኣሎ ብሉ ገለ ስለ ዝኾኑስ እዚኣ ምናልባት ወይ ሸዊት ወይ ካልኦት ክምልስዋ ትኽኢሎም። ሓራይ፣ ፅቡቅ። እሞ በቃ ናብ መልስታት ክንከይድ። ዶክተር ሸዊት ብዛዕባ ቴስት፣ እወ፣ ቫሊዲቲ ናይዚ ቴስት፣ እዚ ናይ ክልቲኡ ማለት እዩ፣ ሴሮሎጂካልን እንታይ ዝበሃል ኣንቲባዲስ። ኦኬ። ኣሕፅር ኣቢልኪ። Alright. So፣ እታ ናይ መጀመርያ ሕቶ ፅብቕቲ ሕቶ እያ። ምክንያቱ ሓንሳእ ሰብ ኮቪድ ሒዝዎ ሓውዩ ገዝኡ ክምለስ ከሎ፣ ክልተ ዓይነት መምርሒ ክትህብ ትኽእል ኢኻ። እታ ሓንቲ እንታይ እያ? ቴስት ዲረክት ትበሃል እያ። ቴስት እንደገና ግበሩ፣ ኔጋቲቭ ተኮይኖም። እታ ሓንቲ ከዓኒ ናን ቴስት ዲረክት ትበሃል እንታይ እያ? ብሲምፕተም ትኸይድ ማለት ኢኻ፣ ብምልክቶም። ረስኒ ዘይብሎም ተኮይኖም 48, 72 hours ብዘይ ናይ ረስኒ ፈውሲ ደይ ምውሳድ፣ ወይ ከዓ ዝነበሮም ሲምፕተምስ፣ እቲ ሰዓልቲ፣ ምትንፋስ ምሕፃር፣ ንሱ ከዓ እንተገዲፍዎም፣ ድሕሪ 3 መዓልቲ they are okay ማለት እዩ እቲ ጋይድላይን። ግን እንታይ ኣላ ኣብዚ፣ እቲ ቴስት፣ እቲ ኮቪድ ዝሓዞ ሕሙም ክወፅእ ከሎ መብዛሕትኡ ብሕልፊ ኣብ ኣሜሪካ ተመሊስካ ቴስት ኣይትገብሮን ኢኻ፣ ሕፅረት ናይ ቴስት ስለ ዘሎ መጀመርያ ነገር። ካልኣይ ነገር ከዓኒ ዋላ ከማን ቴስት ተገይሩሉ ኔጋቲቭ ተኮይኑ ሲ ከምዞም ኣብ ሓደ ሓደ ዓድታት ብሕልፊ ኣብ በዓል ሳውዝ ኮርያ ዝረኣይ ዝነበረ ተመሊሶም እንደገና ፖዚቲቭ ኮይኖም ዝበሃል ዘሎ ሲ ናይ ብሓቂ ድዮም ሪኢንፌክሽን ድዩ፣ ኔጋቲቭ ነይሮም ሲ ድሓር ፖዚቲቭ ኮይኖም ካልኣይ ድዮም እንደገና ኢንፌክትድ ኮይኖም ወይስ እቲ ቴስት ተገይሩ ዝነበረ፣ ኔጋቲቭ ዝተባህለ ፎልስ ኔጋቲቭ እዩ? እዚ እዩ ሕጂ እቲ መልሲ ክርከበሉ ዘለዎ። ፎልስ ኔጋቲቭ ከመይ እዩ? ኦኬ፣ ከለዎ እቲ ቫይረስ እቲ ቴስት ኔጋቲቭ ኣርእዩና። ምናልባት እቲ መጠን ናይ ቫይረስ ኣብ ነፍሶም ዘሎ ብጣዕሚ ውሑድ ስለ ዝኾነ እቲ ቴስት ዲቴክት ክገብሮ ኣይክእልን ክኸውን ይኽእል እዩ። That's why ኔጋቲቭ ተባሂሎም። ስለዚ ሓድሽ ኢንፌክሽን ድዮም ኣምፂኦም ተረኺቦም ወይስ እቲ ዝነበረ ኢንፌክሽን እዩ? እዚ ሕጂ ገና ኣይተመለሰን ዘሎ። ናምበር 1። እቲ ሓደ እንታይ እዩ? ቴስትታት ኣለዉ፣ ክልተ ዓይነት ቴስትታት ኣለዉ። ሓደ እንታይ እዩ? እዚ መርመራ ጌርካ እቲ ባዕሉ እቲ ቫይረስ፣ ናይቲ ቫይረስ ፕሮቲን ኣሎ ዶ የለን? እሱ፣ ብዙሕ፣ highly sensitive and specific ዝኾነ ቴስት እዩ። እቲ ካልእ ቴስት ከዓ ሴሮሎጂ ኣንቲቦዲ ቴስት ትገብሮ ኣሎ። ኣንቲቦዲ ከዓ ሲ እቲ ነቲ ቫይረስ ሓንሳብ ኣብቲ ነብስኻ ምስ መፀ ሲ ክቃለሶ ኢሉ ኣንቲቦዲ ፎርም ይገብር ወይ ከምዚ ወታደራት ማለት እዩ ነው። ሕጂ እዞም ኣንቲቦዲ እዚኦም ዲቴክት ክትገብሮም ከለኻ ብቴስት እንታይ ይኸውን ኣሎ ማለት እዩ? እንታይ ኢልካ ኢንተርፕሪት ትገብሮ ኣለኻ ማለት እዩ? ሰብ እዚ ነቲ ኮሮና ቫይረስ ኤክስፖዝ ኮይኑ ነይሩ እዩ ዝነግረካ ማለት እዩ። ሕጂ መጠን ናይ ቴስት ናይ ምግባር ክእለት ብዙሕ ተዝኸውን ነይሩ፣ ነዚ ሰብ ፖዚቲቭ ኮይኑ ዝነበረ ብምሉኡ ቴስት ጌርካ ኔጌቲቭ ክትብሎ ክትክእልን፣ on the other hand ከዓኒ እዚ ሴሮሎጂ ኣንቲቦዲ ጥራሕ ቴስት ጌርካ ንክትውስንን እዩ ዘሎ ሕጂ እቲ ዋና ነገር። Unfortunately እዚ ሴሮሎጂ ናይ ኣንቲቦዲ ቴስት ዝግበሩ ዘለዉ መዓት ዳርጋ 70-80 ዝኾኑ ካምፓኒስ ኣለዉ፣ ንሱ ዝሰርሑ። But መብዛሕትኦም almost all ክብል ይኽእል እየ፣ FDA approved ኣይኮኑን። There's very few of them ግን ሓደ ሓደ ስቴትስ ኣንቲቦዲ ቴስት ትገብሩ and positive ትኾንካ፣ okay, you know, you're safe ትበሃል ኢኻ። Okay፣ ግን ክንጥንቀቕ ኣለና። ኣበይ ከይድና ኢና? ኣበይ ናይ ኮመርሻል ላቦራቶሪ ከድካ ኢኻ ትብል ዘለኻ? FDA approved ድዩ ኣይኮነን? ንሱ ኩሉ ክንጥንቀቕ ኣለና። But እወ፣ እታ ዋና ዶክተር ግን እንታይ? ዶክተር ሸዊት፣ ፍቓድኪ ተኮይኑ ክላሪፋይ ምእንታን ክገብራ፣ እቲ ናይ ሴሮሎጂ ቴስት ገለመለ እሱ፣ ደሓን ከም፣ it's እንታይ ዝበሃል እዩ፣ ፖፑሌሽን ቤዝ መፅናዕቲ ገለ ይገብሩ ስለ ዘለዉ፣ ከምቲ ዝበልክዮ ከዓ፣ መዓት፣ እንታይ ዝበሃል እዩ፣ FDA ኣፕሩቭ ዘይኮነ እዩ ዘሎ። እታ ቀንዲ ግን ንሓደ ወዲ ሰብ ሕጂ ንምሳሌ እንተ ደኣ ፖዚቲቭ እንተ ደኣ ፀኒሑ እሞ ከዓ ነቲ ሕማም ኮርስ ከይዱ ድሕሪኡ ካልኣይ ግዜ ክገብር ከሎ እቲ ቴስት ዝግበር እዚ ናይ PCR ኣይኮነን? እወ። እወ፣ ንሳ እንድያ ሓቀይ። እሳ ኔጋቲቭ እንተ ደኣ መፅያ ድሕሪኡ እወ። So there is speculation that reinfection rate ክህሉ ክእል እዩ። There is speculation ከዓኒ most probably the test was false positive. The reason it was false positive ከዓ እንታይ እዩ? እቲ መጠን ናይቲ ቫይረስ ብጣዕሚ ሎው ስለ ዝነበረ እቲ ቴስት ፒክ ኣይገበሮን። እወ። So that's the point I'm trying to make. Oh, all right. ሕራይ፣ ናብታ ናይ ወዲእኺ ዲኻ ሓቀይ? ክኸልፈኪ ዘለኹ። ግን ክላሪፋይ ንክገብራ ኢለ። ሓራይ ፅቡቅ። እታ ናይ ሓንቲ ሕቶ ናባኻ ዘላ፣ እወ፣ እቲ ብቋንቋ እንግሊዝኛ ነዞም ደቅና ከዓ ነዚ ዝበልካዮ ጎል ሴቲንግ፣ ነቲ ዕላማ ምግባር፣ ነቲ ኩሉ ተልእኾ፣ ሚሽን፣ ነቲ ሽቶታት ንዑታት ዝገልፅ ሲ ብእንግሊዝኛ እንተትገብረልና ፅቡቅ ነይሩ ዝብል መፂኡ እሞ፣ ሕቶ መፂኡ እሞ ናባኻ እያ እዚኣ። ሕራይ፣ እዚ ኩሉ እቲ ኣቐዲመ ከመስግን ኩልኻትኩም ሓባቢርኩም ምሳኹም ከተብሉኒ፣ ዳክተርስ ኮንኩም ሓበሬታ ክትህቡ ከለኹም፣ እቲ ኩሉ መገዲ ዝሓለፍኩሞ ጎል ወይ ሽቶ ገርኩም ስለ ዝበፃሕኩም ኣብዚኣ ክበፅሕ ኣለኒ እሞ ናብዚኣ ክኸይድ ወይ ከዓ ኢንተርንሽፕ ኣብዚ ክገብር ኣለኒ ወይ ከዓ ቫለንቲር ክገብር ኣለኒ ኢልካ ዝበፃሕኩሞ ነገር እዩ። ስለምንታይ ንግሮውት እታ ሓንቲ ሓፍትና እኳ ዝበለትና ኣብ ማእኸል ዕድመ መፅአቲ ከመይ ብዙሕ ጎል ኣለኒ ገለ ክትብለላ ከላ ኣይትሸገር እስኺ፣ እስኺ ንፍዕቲ ካብ ምዃንኪ ተፈሊጡ ኣሎ። እቲ ሕጂ እንታይ ክትገብሪ ኣለኪ ንዓኺ፣ መን እዮም ንዓይ ድሕግዙኒ ናብቲ ሚሽን ናተይ ጎል ዘለዉ ኢልኪ ከተብልዮ ኣለኪ። መናእሰይ ክኾኑ ይኽእሉ እዮም ወይ ከዓ ጎረቤት ክኾኑ ይኽእሉ እዮም ወይ ከዓ ካብ ካልእ ዓሌት ወፃኢ ክኾኑ ይኽእሉ እዮም። ስለምንታይ ናተይ ሕጂ ሲ ወለደይ ሓጊዞምኒ እዮም፣ ግን ካልእ ከዓ ነሮም ሜንቶርስ ድብለኪ ከምዚ ሮማሮ ወይ ሓበሬታ ድህቡኒ ብናይ ትምህርቲ ኢሎም ኣብ ገዝኦም ኮይኖም ደምሃሩኒ ማለት እዩ። ሕጂ ከምኡ ክትገብሪ ከዓ ተስፋ ገብር ኣነ ሰብ ንዓኸ ክሕግዘኪ ኢሉ ድመናነ ማለት እዩ፣ ወይ ከዓ ጎል ኣለኒ ዝብለኪ ማለት እዩ። እሱ ናብኡ ክትለግቢ ኣለኪ። ንስኺ ከዓ ኣጆኺ ተስፋ ነዊሕ ግዜ ዕድመ ግዜያዊ እዩ፣ ግን ኣብ ሓፂር ግዜ ቀልጢፍኪ ክትምሃሪ ስለ እቲ ድሌት ናትኪ ስለ ዘሎ፣ እቲ ኒሕ ናትኪ ስለ ዘሎ፣ እሱ ክትበፅሕዮ ከዓ ከም ዝኸውን ክትኣምንሉ ኣለኪ። ድሕሪ ኣሚንክሉ ከዓ ሓገዝቲ፣ ሄይ፣ ከምዚ ይሓስብ ኣለኹ፣ ከመይ ገርኩም ተሳትፉኒ በልዮም። ሓበሬታ ኣገዳሲ እዩ። ካልእ ነቶም ንኣሽቱ እንታይ ኣሎ ናብዚ ቀደም እኳ ናይ ንኣሽቱ፣ እዘን ክልተ መፅሓፍቲ ብናይ መፈ ሞደልስ and then 26 ማራቶንስ እኳ ብዙሕ ቋንቋ ብናይ ቪየትናም ድዩ ብናይ ኣብ ካን ናብ ኤውሮፓ ከማን ካብ ሓደ ክልተ ቋንቋ ተተርጊሙ ኣሎ። ንጥቕሞም ኢሎም ማለት እዩ። ግን ብትግርኛ ክንገብሮ ቁሩብ ኣየበለን ኣሎ። ተስፋ ክኸውን ክገብር እየ፣ ግን ኣብ ሓደ ግዜ ክኸውን። ስለዚ ሲ ናይ ኣብ ኣነት እንታይ እቲ ኮሚኒቲ፣ ኣብቲ ኮሚኒቲ እዩ ኣገዳሲ ነቶም ሓበሬታት። ሕጂ ብጣዕሚ ኣብ ሳን ሆዜ ካሊፎርኒያ፣ ኣብ ሳን ዲየጎ፣ ኣብ ሎስ ኣንጀለስ፣ ኣብ ቦስተን ንዓይ ክመፅእ ከለኹ ናብኡ ናብ ቅድድም ድዩ ከሎ ሓቱኒ እዮም። መፂእካ ዶ ከተዛረበና ነዞም ንኣሽቱ ኢሎም ብሉና እዮም፣ ዕድሙኒ እዮም። ካልእ ከማን ኣብ ካልእ ኣብ ኤውሮፓ ከይደ ከለኹ በቲ ናይ ኤምባሲ፣ ናይ ኤርትራን ኤምባሲ ኢሎም ደበሉና ኣኽቢሮም ከምኡ ዕድሙኒ ከለዉ ኣስተማኸሮም ወይ የምህሮም ወይ ከዓ ሓበሬታ ህቦም ገረ ኣለኹ። ሕጂ ዝኸውን ግን ንቅድሚት ላክሊ ኣብ ሳን ዲየጎ ኮንኩን ኣለኹ። ኣብኡ ብዙሕ ሕልምን ትፅቢትን ነርኒ እዩ። ወለዲ ከማን ሓቲቶም እዮም ሳን ዲየጎ ሲ ዋላ ኣባ ርእሶም ማማ ወጣሽ ኣዕብዩኒ እምበር እቲ ኮሚኒቲ ብጣዕሚ ሓልዮም እዮም ኣዕብዮምኒ ንዓይ። ኣብ ጫማ ከሎ ብናይ ታሽዓይ ክፍሊ ግራጁዌት ክገብር ከለኹ ጫማ ሂቦም ኣጆኻ ንስኻ ኣለኻ ሮል ሞዴል ክትኮነና ኢሎም ኣዕብዮምኒ እዮም። ስለዚ ኣብኡ ክኸይድ ተስፋ ብዙሕ ኣለኒ። ኣብ ሎስ ኣንጀለስ ከማን ከምኡ፣ ቦስተን ምስ ሰሎሞን መሓሪ ካልእ ኣብኡ ዘለዉ ብጣዕሚ ተብብሉና እዮም። ግን እቲ ዝብሎ ደሊ ኣብ ዘለናዮ ከም ንስኻትኩም መማህር ከም ሮል ሞዴል ኢኹም ንስኻትኩም። ሕጂ ሲ ከምዚ ሓፍትና ዝበለቶስ ናይ ኮሮና ሕማቕ ኣሎ፣ ናይ ህዝቢ ሰብ ትወስድ ኣላ፣ ግን እታ ፀበቐት ከዓ ኣኪብሃና ምስ ስድራ ቤትና ኣብ ዘለናዮ ነቶም ደቅና ድዩ ወይ ከዓ ከምዚ ኮንፈረንስ ጌርካ ከተብል ከለካ ብጣዕሚ ደንቕ እዩ። ሕጂ ንስኻትኩም ከማን እቲ ፃዕርና ሲ ኩሉ ፃዕሪ እዩ። ብስፖርት ድዩ ብፕሮፌሽን ድዩ ብዶክተርነት ጥራሕ ስለዘይኮነስ ብድኾንካ ፕሮፌሽን ኤሌክትሪካል ኢንጂነሪንግ መማህር ድዮም ገለመለ ንሕና ዕድለኛታት ኢና ንሕና ማለት ወጣሽ ባርእሶም ስለምንታይ ብዙሓት በብፊልድና ኣለና ኣብኡ ካብኡ ካብ ቤተሰብ ብዙሓት ኣለዉ ከም ዝኾኑ ሕጂ ንሳቶም ሲ እቲ ኮሚኒቲ ስለ ዝፈልጥዎም ንዕኦም ከምኡ ገርኩም ኣውትሪች ክገብርዎም ሓበሬታ ክህብዎም ኣገዳሲ እዩ። ስፖርት ፅቡቅ እዩ። ስለምንታይ ስፖርት ስለ ቴሌቪዥን ትሪኢኻ ወይ ኣብ ገለ ቢሎምኻ ክትዛረቦ ከለካ ሰምዑኻ እዮም። ግን ንስኹም ከዓ በቲ መገድኩም ዝሓለፍኩሞ ኣጆኹም ነቲ ኮሚኒቲ ከምኡ ገርኩም ከተንቀሳቅስዎ ነቶም ንኣሽቱ ዘለዉ ዕድለኛታት ኢና። ሕጂ ስለምንታይ ኣነ ክጎይ ከለኹ ሲ ክንድቲ ኤርትራውያን ጎየይቲ ነበሩን በዓል ዮናስ ክፍለ ድዩ ነቢያት ሃብተማርያም ድዩ በዓል ሰናይ ገለ መለሲ ንሕና ኢና ነርና። ግን ኣነ ክጎይ ከለኹ ክንድቲ ነበር ሓደ ነሩ ኣብ ሳዘርን ዩኒቨርሲቲ SMU ዝበሃል ነሩ። ኣነ ከዓ ቀሪበ ነረ ናብኣ ከይድ ስለ ከዓ ከም UCLA። ስለምንታይ? ስለ ኤርትራዊ ስለ ዝነበረ። ስለዚ ሲ ኤርትራውያን ሓበሬታ ንደሊ ኢና፣ ህዝብና ከዓ ንደሊ ኢና። ከምኡ ክኸውን ከሎ ቁሩብ ክንስጉም ንደሊ ኢና ናብኡ ገፅና። ሕጂ ከዓ ኣጆኻትኩም፣ ኣነ ከዓ ዝከኣለኒ ብቴሌፎን ኮንፈረንስ ድዩ ብካልእ ድዩ ክገብር ከዓ ደሊ እየ፣ ምነ እየ። ስለምንታይ እቲ ወለደይሲ እቲ ዝተወለድካሉ ዓዲ ክትርስዖ የብልካን ኢሎምና እዮም። ኣብኡ ከዓ ስለ ዝሓለፍና ሮል ሞዴል ኮይንና ክንከውን is a God given and also an honor። ከምኡ ጌርካ ሰብ ንዓኻ ሲ እሞ ከመይ ጌርካ ተማኸረና ክብሉካ ከለዉ። ስለዚ ሲ የቐንየለይ። እቲ ኮሽንኩም መሊሶ ይኸውን ተስፋ ገብር። ካልእ ከዓ ንተባባዕ ኮነ ንሕደና ብዙሕ ሕልምን ገለን ስለ ዘለና ብኩላህና ተሓባቢርና ከዓ ብዙሕ መገዲ ከነሳልጥ ንኽእል ኢና። የቐንየልና፣ የቐንየልና መብራቱ፣ የቐንየልና ንኩልኩም ተኸታተልትና። መብራቱ ሓበን ዓድናን ህዝብናን ኢኻ፣ ኣርኣያ ንኩሉ ከዓ ስለ ዝኾንካ እሞ ከዓ ግዜኻ ወሲድካ ኣብዚ ብምምፃእካ ብጣዕሚ ብጣዕሚ ነመስግን። መርሃዊ ከዓ ነዚታት ንክኸውን ምትሕብባርካ ብጣዕሚ ነመስግን። እሞ ተኸታተልትና የቐንየልና፣ እንዳመስገና ኢና። ሰላም ቀንዩ፣ ሰላምን ርግኣትን ዘለዎ ሰሙን ይግበረልኩም። ሰላም ቀንዩ።